كم نفس مولدات المخرجة أقدم بدرك المنيات كلها بين أبطاويا يا كيرزموتو وجنات استسمعنا حزن بسمو ودنا حوحات بسمين يجلس أبز طرف حزبنا ون أفدق مسلو دلو استجمروا دقافات أنا خيرهم قصلو بجزء من حدار بخالة عقلاتكم بحزبنا كجبر زكال دقف كقصل صوعيته يقرب أبصلمتون أو توصلنا تابعات كم سجم زكاتهم وجنات ومسلو دلو زكال دقف كجبرون صوعيته يقرب بتوصل خذ بحل في السمون وجل بهراو كحدت للتأخو أو كعفار تنكساس عطو سووا دقنا تقدر لايون صدرون والتهز بالناس من سراوي تجراي بحف الشهاز بتجراي بس ود الناس نعتي هاكم كل يدلي انتم مبرتات زملكات فلما بزغروا ما تحلف السم ما خلاكم تحوا واحد زكايدو اخي والله أستلعلو خالتون وسيخة حد قديات حرسب زبق فلتو زقبا زكاة تلون ومثل زغنة أو قال قدست قديات أذكره ما بريخو اللي هذا ما بقسنا يا عمي وبقى كايننا أو نحس هزار قاعد عامتون يمل له ملينا تخيدي أو كروح نقومينا مالت نحاس مستود نحريو أطلع لي نعمة كم أفتح حلفت جورنيا نعمة كم يكونت مودعتنا من جويتم مجمع ميازيان نشد شورح كم ود هو حتى كايد نيرو طبعا زحلف السوم من جورنيا دحرم ميازيا ذا اللخنتات بجزء أو نسل ستوري أبسل ستوري تاينا فتصيمنا تاي قادمونا تجمعات استرفنا خا نحد واحد فرقنا كل طوري استرفنا أول تفلت خبرات كبر لهم كبر نجرات نمرأي أبتصحى في زجمنا يطلع لي على موقنتات كبابياوي أو تمثريتنا بس إحنا يوم دمدمتان كجبر زبالنا يومنا اللو بستوصل نظام حيش بستاتش أنفتاتون رأينا اللي نفتنا إذا حلف السمن سيزي طالع لخوينه كان مستفل يتخرت كان رأينا له حدث مسك زي محدار زلوا زمدنا هات تمتع الرأي كم تفضلوا دحر مبال أسر تروعة قبائي شو مشروع تجبري يكونن ميتانيا زغنا حيلي زتقل من حيلي كابوت إنه ملقى بركة شدي صور حوسيدي كسام مجابي درجة ألس إنجر إذا محدارنا متعرّي كألس يسقبروا الدنيا كم مجابي مودة أثنا الحرية متعرّي تجمير مالت بريزيدنت تشمله من كاود ما كابيني متعرّي استقبروا له كساب سنة ون زباتاتون لازم بزاف سلست ورقي أفتح جزء من حير كابينة نايم متعرّي البريزيدنت يجميرو كم كابينة حمسة خدمة مرحلة إنه ناي واحد بتنا كونفرنس مسرت بتنا كونفرنس وسنة مسرت والسنة كم بحد شيء متعرّي تجير له مالتي فلازم نحز كابينة حمسة خدمة مرحلة واحد زلوا الكابينة تم على رأي مالتي بتوصل مسرت زوباتات وانت مع على رأي جزء وسيد النمبر قدم لي هو مع على رأي تمتع الرأي أو تركمه ما هزب قلقلت وان زي ما هذي نحر سبب بوتو زي حيزو نحر بوتو سبب حيزو أقرول زي الكوينو كوسان زقبهم زي بسون كوينو زين تلتقلوا نقرات سلوا مالتي لذي سوينا من بدأ ويكون لنا العلاقة كله ناي مسرح أقل قلت مهاب
ህዝብና ዝደልዮ ኣገልግሎት ብእዋኑ ናይ መሃብን ዘይመሃብን ጉዳይ ስለ ዝኾነ እዩ ዘልዕሎ ዘሎ በዚ ዝተኣጓጉሉ ነገራት ስለዎ ማለት እዩ ብዝኾነ እዚ ግን ያው ከም ዝተዛዘመ ኢና ንወስዶ ናይ ዞባ ደቡብ ወሎ ዝተረፈ ንሳን ወይና ክሪኣየ ኣብቲ ካልኦት ዞባታት ግን ምትዕራይ ዝተገይሩ እዩ ግዜ ወሲድ እምበር ምትዕራይ ተገይሩ እዩ ካልእ ትርክብ እዩ ምስቲ ግዜያዊ ምሕዳር ብዝተፈላለየ ያው የልዕሎ እዩ ሰብ ኩልና እውን 50 ክድምሮ ሓደ ዝሓዘ ህወሓት ከመይ ይሰርሕ ኣለዎ ኣብ ግዜያዊ ምሕዳር ዝብል የለዓል እዮም ኣብዛ 3 ወርሒ ዝተፈፀመት እያ እዚኣ እንብላ ዘለና ምትዕራይ ናይ ዓመት ኣይኮነትን ዓመት ሙሉእ ያው 6 ወርሒ 7 ወርሒ ሕማሶ እዩ ነይሩ ድሕሪኡ እቲ ምትዕራይ ተጀሚሩ ዘሎ ምትዕራይ ግን ጀሚሩ ማለት ናይ ህወሓት 50 ክድምሮ ሓደ ናይ በዓሉ ተኻሊእ ግን ካልእ ኣካል እውን ኣሎ ማለት እዩ ግዜያዊ ምሕዳርስ ናይ 50 ክድምሮ ሓደ ጥራሕ እዩ ማለት ኣይኮነ ካልኦት ሓዋፋ እዩ ኣስምዕነትና ሓዋፋ እዩ ስለዝኾነ ከም ትካል እዩ ግዜያዊ ምሕዳር ዝንቀሳቐስ 50 ክድምሮ ሓደ ሒዝካ ስኢልካ ኣይኮነ ተሰሪሓ ማለት ኣይኮነ 50 ክድምሮ ሓደ ናይ በዓሉ ክብደት ኣሎ ግን ከም ትካል ግዜያዊ ምሕዳር ከም ይሰርሕ በጠቕላላ ተራዳዲእና ንሰርሕ እዩ ተራዳዲእና ንሰርሕ ከም ትፈልጡ እውን ያው ፕሬዚደንት ጠቅላይ ሚኒስትር ዝሽወን ተፀዋዕነቱ እውን ጠቅላይ ሚኒስትር ያው ፌደራል መንግስቲ ንሕና ወላ ንምረፅ ናትና ጥራሕ እዩ ማለት ኣይኮነን ካልእ በዓል ዋና እኒሀ ኣብ ኣዲስ ኣበባ እኒሀ በዓል ዋና ማለት እዩ ስለዚ ከም ትካል ኢና ንረኸብ ትካል ግዜያዊ ምሕዳሩ በዓሉ ትካል ብተፀዋዕነት እውን ካልእ ተፀዋዕነት ኣሎ ናይ ፌደራል እውን ናትና እውን ማለት እዩ ናይ ክልታና ንብሎ ንኽእል ኢና ካብኡ ሓሊፍና ድማ ናይቶም ካልኦት ተሳተፍቲ ስለዚ ከም ትካል ዘለና ርክብ ፅቡቅ እዩ ከም ትካል ፅቡቅ እዩ ማለት ተቀራሪብና ኢና ንሰርሕ ኣብ ትልሚ ከም ካቢኔ ዓርሱ ዝኽኣለ እዩ ምስ ውድብ እውን ግን ፅቡቅ ርክብ እዩ ዘሎ እቲ ውድብ እውን ሓሳብ ክበሉ ኣብቲ ዝሓለፈ ዘይነበረ ኣብቲ ዝሓለፈ ያው ዝፍለጥ ናይ ባዕልና ምምሕዳር ንብሎ ዘለናዮ ዘይገበሮ ሕዚ ግን ብተግባር ዝካየድ ዘሎ ትልሚ ክወፅእ እንተሎ ሕዚ ናይ ሓደ ናይ 100 መዓልቲ ተባሂሉ ዝወፅእ ኣሎ ካብ መጀመሪኡ ሓሳብና ሂብና ኣለና ከም ውድብ ከም ትካል ድማ ያው ከም ካቢኔ ባዕሎም ታ 50 ክድምሮ ሓደ እውን ኣብላ ማለት እዩ ክንፈልግ ውድብ ከም ውድብስ ሓሳብ ዝበሉ ሓበሬታታት ንቀያየረሉ ውድብ እውን ሓሳብ ተልዮ እውን ሓበሬታ ዘካፍለሉ ብወገን ግዜያዊ ምሕዳር እውን ብዛዕባ ምስ ፕሬዚደንት ዘለና ርክብ እዩ ተኻሊእ ኣባልና ናይ ባዕሉ መስርሕ ይራኸብ እዩ ግን ምስ ፕሬዚደንት ፎርማሊ ብፕሬዚደንት ስለ ዝውከል ምስ ፕሬዚደንት ኣብ ትልሚ ሓበሬታ ኣብ ፈፃፅማ መደባትን ከምኡ እና ተራሃብካ ኣብ ዘድሊ ነዚ ዝሕግዝ ድማ ኣሰራርሓ እውን ይሃልወና ኢልና ውፅኢና ኢና ማለት ማዕሱ ዝኽኣለ ከም ዘልኮ ትካል እውን ስለዝኾነ ውድብ እውን ካልእ ትካል እዩ እቲ ምጥልላፍ ምትዕንቓፍ ገለ መለ እውን ከይመፅእ ትካላዊ ይኹን ኣሰራርሓስ ይሃልወና ሓደ ንሓደ ክጎቶ ሓደ ንሓደ ክጠልፎ ስለ ዘይብሉ ተኸባቢሩ እውን ክሰርሑ ስለ ዘሎ ኣብ ምንታይ ኢና ንረኸብ ተወሰነ ነናይ ባዕሉ ግን ኣብ ምንታይ ንረኸብ ምንታይ ንደጋገፍ ዝብል ኣሰራርሓ እውን ኣውፂኢና ኣለና ስለዚ ውልቃዊ ኣይኮነን ተካላዊ እዩ ትርክብ ማለት እዩ ተካላዊ ዝኾነ ርክብ ምስ ግዜያዊ ምሕዳር ኣለና ከምኡ ኢልና እውን ኢና ንሰርሕ ዘለና ካልእ ልዕሎ ዝደሊ ብላዕላውነት ዝምልከት እዩ ላዕላውነት ከም ውድብ ቁፅሪ ሓደ ኣጀንዳና ኢልና ተንቀሳቂስና ኣለና ሕዚ እውን ንንቀሳቀሰሉ ኢና ዘለና ኣብዚ ናይ ውድብ እውን እንተይኮንስ ናይ ኩሉ ናይ ግዜያዊ ምሕዳር እውን ናይ ህዝቢ እውን ናይ ኩሉ ትግራዋይ እውን ኣብ ውሽጢ ካሉ ኣብ ደገ ንኩሉ ሰብ ከንቀሳቀስ ዝኽእል እዩ እዛ ላዕላውነት ሓደ ናይ ባዕልትና ናይ ተጋሩ ከም ተጋሩ ክንሰርሐሉ ዘለና ተኻሊእ ግን ብስምዕ ፕሪቶርያ ስለ ንሰርሕ ምስ ፌደራል ኮንካ ስራሕ እዩ ኣብታ ስምዕ ፕሪቶርያ እውን ኣለ ስለዚ ምስ ፌደራል እውን ያው ተን ኣፍሪካ ሕብረት ኣለና ፓነል ኣለና
እዚኦም እቶም ኣብ መንጎ ኮይኖም ዘራኸቡና ዘዘራርቡና ውሳኔውን ብሓባር ኮይኖም ውሳነ ኮይኖም ያው ይውስኑ ንሕና እውን ተወሰኑ ክንቀበል ዝረአየና እውን ሓሳብና እንህበሉ መድረክ ኣሎ እዩ ምስ ላዕላውነት ተኣሳሰረት ኣብዛ ዓመት እዚኣ ሓድሽ ውሳነ የለን ውሳነ ናይ ዓሚ እዩ ምዕራብ ትግራይ ብፍላይ ዝምልከት ውሳነ ናይ ኩሉ እዩ ግን ብፍላይ ምዕራብ ትግራይ ዝምልከት ዓሚ ብፓነል ኣፍሪካ ሕብረት ኩልና ዘለናሉ ዝተወሰነ ኣብ ዝኾነ መድረክ እንትልዓል ነይሩ ግን ሕዚ እውን ዘሎ ስለ ዝኾነ ህሉ እውን ስለ ዝኾነ ሓደ ውሳነ እንታይ እዩ ህዝብና ቅድሚ ምምላሱ ተመዛበላ ይኹን ተሰደደ ናብ ምዕራብ ትግራይ ቅድሚ ምላሱ ብፍላይ ምዕራብ ትግራይ ሰፈርቲ ክምለሱ ኣለዎም ዝብል ኣብኡ ሰፈርቲ ኣለዉ እዮም ናብ 100,000 ክፅጉዑ ዝኽእሉ ያው ቁፅሩ ይፍለጥ እዩ ግን ናብ 100,000 ከባቢ ዝፅጉዑ ሰፈርቲ ኣለዉ መሬት እንዳማቶም ዝወሰዱ መሬት ገዛውቲ ናይ እንዳማቶም ዝወሰዱ ክንደይ ንብረት ያው ወረርቲ እዮም ምስቲ ዝኣተወ ወራሪ ኣትዮም ድሕሪኡ እውን እተው ተባሂሎም መሬት መንበሪ ዝወሰዱ ከም ዘልኩ ንብረት ዝወሰዱ እዮም ህዝብና ክምለስ ተኮይኑ ክፍቲ ቦታ ኣይኮነን ዘሎ እዚኦም እዮም ዘለዉ ስለዚ እዚኦም ክለዓሉ ኣለዎም ዝብል ሓደ ውሳኔ ተው ዘሎ ሰፋራይ ከይመለስካ ናብ ቦትኡ ናብ ዝነበሮ ናብ ዝደለይዎ ህዝብና ናብ ምዕራብ ትግራይ ክኣቶ ይኽእልን ዝተመዛበለ እውን ዝተሰደደ ስለዚ ሓንቲ ውሳነ እዚኣ ሕዘቤላ እንተልኩምና ኣይትፈፀመትን ይውሰኽላ እዩ ዘሎ ተወሰኽቲ ሰፈርቲ ናይ ምውሳኽ እምበር ናይ ምውፃእ ኣይኮነን ካልአይቲ ውሳነ እንታይ ነይራ ዕጡቓት ኣሎ ሰብረት ሚሊሻታት ካብ ኣምሓራ ዝመፁ ኣብኡ እውን ዝዓጠቑ ኣለዉ ነበርቲ ዝነበሩ ማለት ዘለዎም ከም ዕጡቓቱም ብረቶም ይውርዱ ኣብቲ ናይ ጆኖሳይድ ውግእ ብቐጥታ ዝተሳተፉ ክፍዒ ዝፈፀሙ ኣብ ልዕሊ ህዝብና ብዙሕ በደላት ጭፍጨፋታት ዝፈፀሙ እዮም እዚኦም እናሃለዉ ክምለሰ ይኽእልን ስለዚ ምምላስ ሓንቲ እታ ዝበልኩ ሰፈርቲ ክምለሱ ንሶም ተተመሊሶም ናብ መሬቱን ናብ ገዝኦም ክኣቱ ዝኽእል ትሰብና እቶም ዕጡቓት ናሃለውን ክምለ ይኽእል ገሊኦም ዕጡቓት ምስቶም ሰፈርቲ እዮም ገሊኡ ድማ ያው ዕጡቕ እዩ ናይ ፀጥታ ሓይሊ እዩ ሳልሳይ ናይ ኣምሓራ ምምሕዳር ክፈርስ ዝብል እዩ ናይ ኣምሓራ ምምሕዳር እዩ ዘለዎ ኣብ ትሕቲ ፌደራል ግን ኣብ ትሕቲ ናይ ኣምሓራ ምምሕዳር እዩ ዘሎ ንሱ እውን ክፈርስ ራብዓይ ዝተመዛበለ ህዝቢ ዝተሰደደ ህዝቢ ድጋፍ የለ እዩ ጥራሕ ኢዱ እዩ ዝኸድ ዘሎ ናብ ቦትኡ እንተተመልሶ ክሓርሱን ክሓርሰ ይኽእል ክነግድ እውን ክንግደ ይኽእል ስለዚ መተሓሓዚ ዝኾኑ ደገፍ ናይ ገንዘብ ይኹን ናይ ማቴርያል ይኹን ናይ በዓል ሞያ ይኹን ተፈላለዩ ደገፍ ማለት እዩ የድልዮ እዩ ያው እዚአን ኩለን ብፌደራል መንግስቲ ዝስራሕ እየን በዓል ዋናኦም እውን ተቐሚጡ እዩ ናይ ዓሚ እየን ሕዚ እውን ኣይተፈፀማን ማለት እዩ ስለዚ ተመዛበለ ተሰደደ ይመለስ ንብል ኢና ክንብል እውን ይግባእ ክሳዕ ዘይተመለሱ ክንቅፅለሉ ኢና ፌደራል ክገብሮ ዝግብኦ ግን ክገብር ኣለዎ እዩ ሓደ ግዜ ንሰምዕ ኢና የተውክሆ ኢልና ኢና የውሑ ጌርና ኢና ዋእሞ እዚአን ኣበ ኣሎ እዚአን ከይሰርሓኻ እተውክሆ ይበሃል እዚአንስ ቅድመ ኩነት እየን ባዕለን እዚአን ተፈፂመ እንተኮይነን ግድን ከኣቱ እዩ ካልእ ምክንያታት ካልኦት እውን ኣሎ ዘይተመለሱ ጉዳያት ንሶም ብዘተን ወድና ይምልና ኢና ካልኦት ማለት እዩ እዚአን ዘን 4 ጉዳያት ግን ቅድመ ኩነት ተን ሰለስተ ግድን ተራብዓይ እውን ዋላ እንተ ተመለሰ እውን ያው ክነብር ዘይክእል ተኮይኑ ዋጋ የብሉን ማለት ደገፍ ይደሊ ዋላ ተን ሰለስተ ተዝማልኣ እሞ ከኣቱ እየ እንተይሉ ናይቲ ህዝብና ናይ ባዕሉ ውሳነ የገንፅኡ ኢሉ ናብቲ ኣሽሙን ኣእትዎ ይደልን ተወሰነ ነገር ቆናጠጢ ይደሊ እትሓዝ ማለት እዩ ድሕሪኡ ምንም ኣይደልን ስለዚ ይእተው ኢልና ተኸልኪሎም ተዓንቂፎም እቲ ብብልፅግና ዘሎ መራርሒ ጥራሕ ኣይኮነን
تقول لك حداتوني حزون كويس دقاق موضوع زلو موزي عندي فتصمها زي أنكون يبانلين توصينا نكون كذي أستعد فتصيم حزي ስለዚህ ብድፍኑ ፈቒድና ኢና ይመለሱ ተዓንቂፎም እዮም ዝበሃል ዘረባ እውን ሰሚዕና ብጭብጢ ንዘራረብ ኢና ዘለና ብጭብጢ እዚአን ተወሲነን ሓንቲስ ኣይትፈፀመትን እዚኣ እንተትፈፂማ ህዝብና እውን ደው ይብለን ሕወሓት ኣይሕዞ ግዜያዊ ምሕዳር ኣይሕዞ ሰራዊት ኣይሕዞ ብታይልካ ክሕዞ ህዝብና ክናቦ ትምለስ ኢና ንደሊ ካብቲ ዘለዎ ፀገም ፀበባ ክወፅእና ንደሊ ሓደ መውፅና ቦቱ እመታው እያ ስለዚ ከም መትሕጃ ክፀንሕ ኣይኽእልን መትሕጃ ክኾን ይኽእልን ህዝቢ ትግራይ መትሕጃ ክኾን ይኽእልን ዝስደዱን ተመዛበላይ እዚአን ኣይተማልኣን ኢና ንብሎ ዘለና እዚአን ከዓ ናይ ፌደራል እየን ፌደራል እዩ ዝዕንቅፈና ዘሎ ኢና ብዘኒ ሕዚ ዘይምለስ ዘሎ ፌደራል ስለ ዝዕንቀፈ እዩ ግልፂ እየን 1 2 3 ተባሂለን ኣሎ ናትና ተዋሃበና ከም ትግራይ ተመዛበልቲ ምድላው እያ ተመዛበልቲ መድልዋት እያ ሽሞም ብዝርዝር ተፃሒፉ ቁፅሮም ክፍለጥ ቦትኦም ክፍለጥ ኣሎ እዩ እዚአን ኣዳልው ድማ ንሕና ተባሂልና ብንፅፅር ቀላል እያ ተዳልያ ድማ እያ እዚኣ ፀኒሕ እያ ክንደይ ሰብ ናበይ ይኸዱ ዝብል ተፃሒፉሉ በኣና ኣዳሊና ኢና ብዛዕባ ግዜያዊ ምሕዳር ሰርሑ እዩ ግን ውድብ ስለ ዝኾነት ተደራዳራይ ናይ ስምዒ ፕሪቶርያ እዚ ኣጎር ኢና ተባሂልና ንሕና ዝኣቱ ተመዛበላይስ መዝግቡ ናበይ ከም ዝኾነ እውን ቁፅሪ ይፈለጥ ዝቀዲሙ ተሰሪሑ እዩ ስለዚ ንሕና ክንሰርሖ ንኽእል ከም ትግራይ ሰሪሕና ፌደራል ክስራሕ ዝግባእ ግን ኣይተሰርሐን እዩ ስለዚ ብደፈንኡ ከኣቱ እናተደልየስ ተኸልኪሎም ዝበሃል ከመይ ገይሩ ይክልከል ክፍፀም ዝግብኦ ኣይትፈፀመን ኢና ንብል ዘለና ስለዚ ናይ ተመዛበልቲ ደው ኢሉ ዘሎ ማለት እዩ ካብ ዘረባ ዝሓለፈ ተፃዕሪ እዩ ተገይሩ ዘሎ እምበር ድልውነት ብፌደራል መንግስቲ የለን ድልውነት ናይ ትግራይ ኣይኮነ ድልውነት ናይ ሕወሓት ኣይኮነ ድልውነት ብፌደራል የለን እቲ ማሕበረሰብ ዓለም ኣትሊስቶም ስምዕ ፕሪቶርያ ዝፈረሙ እዚኣ እያ ተውሳንኦ ንሳቶም እውን ክፍፀም እኹል ፃውጣ ይገብሩን ኢና ንብል ኢና ንሕና ህዝብና ይመለስ እዚአን ይማልኣ ተሰምዕ ፕሪቶርያ ይተግበር ካብ መዓል ሓሊፍና ካልኦት ሰላማዊ ናይ ቃልሲ መንገድታት ምጥቃም ንሕና ክንውሰን ይንኽእል ናብ ልዕሊ ፌደራል ስለዚ ፌደራል እቲኦም ድማ እቶም ዝፈራረሙና ካልኦት ማሕበረሰብ ዓለም ግቡእ ፃውጢ ይገብሩን ኢና ንብል እቶም ዲፕሎማት ክረኽቡና እንተለዉ ንሱ ኢና ንብል ናይ ኣሜሪካ ይኹን ናይ እንግሊዝ ይኹን ናይ ኣፍሪካ ናይ ኣውሮፓ ሕብረት ይኹን እዚአና ንብል ዘለና ህዝብና እንደይመለስ በዓሉ ህዝብና እውን ይዛረቦም ኣሎ ምስ ህዝብና ክራኸቡ እውን ጌርና ኢና በዓልኩም ደርኮውን ተመዛበሉ ዘሎ ሰብ ስለዛ ቁፅሪ ሓደ ኣጀንዳ ናይ ትግራይ ኣይተመለሰት ሰማዕ ኣይረኸበትን ኣብቲ ናይ ስምዕ ፕሪቶርያ ብተወሰነ ክገልፆ እየ ናብ ካሊእ እውን እያ ትኸድ ዘላ ናብ ኣሉታ እያ ትኸድ ዘላ ናይ ዘረባ እዩ ዝኒ ዘረባን መደናገሪ መልእክታትን እዩ ዝሓልፍ ዘሎ ካሊእ ያው ገና ዘይወዳእናዮ ዝበልናዮ እቲ ናይ ፌደራል መንግስቲ ናትና እዋም ኣይኮነ ኣብቲ ናይ ፓነል እውን የተወሰነ እዚ ከባቢ እዚስ ኣብ ትሕቲ ፌደራል ይፅናሕ ዝብል ኣይተቐየረን ብዛዕባ ህዝና ይምእታው ይመቻቾ ኢና ንብል ዘለና እምበር ምዕራብ ትግራይስ ናብ ትግራይ ክመልሶ ኣይበለን ፌደራል ዓሚ የበለን ሎሙን የበለን ተቐየርስ ነገር የለን ኣብ ትሕቲ እዩ ዘሎ ስለዚ ሉኣላውነት ናይ ትግራይ ምስ ተደፈረ እዩ ህዝብና እውን የተመለስን በታ ተሰማዕናላ ብርክውን ሉኣላውነትና ምስ ተደፈረ እዩ ተደፊሩ እዩ ዘሎ ኣብ ትሕቲ እዩ ሕዚ እውን ኣይቀየረን ኣብ ትሕቲ ፌደራል እዩ ዝቕፅል ናብ ትግራይ ኣይረክብን ሕገ መንግስቲ ተጣሒሱ እዩ ዘሎ ሕገ መንግስቲ ከበር ኢና ኢልና ሕገ መንግስቲ እውን ኣይተኸበረን እዚ እቲ ገና ምርዳእ ዘይብሉ ዘልኮ ማለት እዩ እዚ እንተይተወዳእ እውን ኢና ህዝቢ ክምለስ እቲ ምቹው ኩነታት ይፈጠረሉ መመለስ ንብል ዘለና እቲ ግን ገና ክትዕ ዝደሊ እዩ ኣብቲ ኣፍሪካ ሕብረት እውን ኣይተወድአን ሕገ መንግስቲ ግን ዝጥሕስ እዩ ካብኡ ሓሊፉ ሪፈረንደም እዩ ዝብል
عمن يرى ريفرندم كيار تبل حزونا له بريفرندم يزوج سني زبل معرفة رايت راح يكون أنسو تألمتوني أنا يدو توسنا ورداتاتوني بريفرندم نام من كم سخدا ناب تقراي دي نام محرا سو تقراي مستقرسي كالي عبينا قرص النيه مالتي دوزة لون كرارا دون زي خل كن بسلام نفتحيو نلو ذلنا بتم أشما قلتون رأي ذلنا أبزت تغير نقر يلي سلازل أنا نو تقراي بزملكت مستدفر رأي نفلالي نازل نمر زفلالي نقر يكون النيرو قن تنهزبو تساقم مفتح دخون توهيلي تي سمعون تقيرو النزول كمبر لا لا ونت تقراي قن مستدفر رأي لازم فيدرال منغستي حدا بت نايسم أنا بانل أي كذا أي فتسمن زلوا كم زين عتي يزرع زلوا طالع ما حق منغستو مستحسي يتغير أنا قال كم زلوا كان ريالنا فأنا يتألمتي استهايدة عامي كم زلاتا كتدقموني بالله يعني نسا وحسنا فيدرال منغستي نتزقات نواراي وحسنا خيب كم عين السمعينيو فيدراليس وحسنا خيب وحسنا كم زيهب رئينا اينا بتشبط هزونا اكيو يساق ايزل قال يتمليسي قتلتونا له او قرواون يقتلكو ايزل قالوا كيف حتاتون يوصح ايزل هزبنا مسمار رأي وحسنا يقول تاهم تقول زلهم يلنا زل لو كم زعينة هوات نأتو أين خئلن وحسنا ون فيدرال كبير يخل أبتاц ألمت ترى تمسكرة بتفلالي من قدون سوز كاتل زلي نويو كتن توسنا بانل تعد كمفتحون مالتي ما محدار مفراشون ملو كي جوركا تم سفرت انتي وصاخة نعم عرب تقرأي مأتاو زقدده نعم زقدده نقدر كنا أتوين هزبي شيلك أتوه بهال أي غل كبيديو لا تسمع بريتوريا حزون مساء زلتنا مقالسيت بزته بسلام منقدي بدبلوماسيا منقدي حزبنا نبوتو ملس لا علاونتنا دمون كيراغص قصال قالسي مكيال زدل مخانو قالس حزون يقصل يزلو تركب يقصل يزلو مفتحي زي مساء تسقايون يقصل لنا حزبنا خالي ريفورم بزملكاتي ودب ريفورم كايدلن يلوسيني غوايو أنا حلف قعزو جمجمنا في الليل ما دحرز جونوسايد قبل أهل تقراي نفتسامو كنا تغيري بتتصنحه ودول كده يغل بتصنحه ما بتصنحه بروجرام ودو يا ودو زبل هذا بروجرام بتصنحه بروجرام حزو كده يغل كالوت نجاراتهم غيروهم محشوا زلوا نجاراتهم كرقلوا يعني استراتيجيات تلفون كالوت مسماراتهم ولا لازم نفتشه كل يفتش ينير كل نفتشه زقصل ነገር ተሃሊና ንቀጽሎ ኢና ዘይቀጽልና እንተሃሊው ያው አገልግልካ እና ሐሳብ ሕዚ يحز ግን ያው ተቀመጥ ታሪክ ይባል ማለት ነው ካኦኸን حد مز مدرخ ዝኸይድ ንጽባሕ እውን ዝኸውን حدش አካይዳ حدش ነገር ክነምጽ እዚ ላይና አቲና ሪፎርም ባልተስ ምሕዳሲ تودبس كحدث له تكايدو نتغراي ون زلص خገልግል تخوينو نوع حدث له زي اخ بسوده من منقدي انا جنبرنيا ناي وعلى بيت صحفت كفيتنا لينا ابو حلفه قال لي رفنا يكاتيت بحال ناي وعلى بيت صحفت خفيت له ناي وعلى مرارحه مال تمديب له تلمون يصينا تفلالي ودابتات نتوم سرحتي نتوم لقطات زر اليوم وفتش هذا اليوم كله زبلنا نخلو يفتش كوميتيات أفتسرحها حجزنا ناي أبالات ناي ودب ترحون كين جبرة تفلا لي مهور تجراي أبتجراي هالو أبدك دياسبورا بمهور نتو وبتجراي نتو حجز أبال ناي وعلى سرحي مرحون ناي وعلى سرحي زي ممكن كم تجارو مهورات نتغراي زتقم زود بزك عره يدلي تفلي حسابون والله هلوا ግን ነፃ مهرات ببزح زساتفي بركت زول مهرات ابز توافيرم ابز سرحسي
حزنا يموفارم تكون قال دلي أمتى يبصح لي حزت تجاور سعري تجاور مصنعتات حزت تزازيمي ብዙሓት ሰነዳት ተዳልዮም ኣለዉ ስለቶ ምሁራት ኣዳልዮም ወዲኦም ማለት እዩ ውድብ ከምዚ ኢላ እንተተዓርየት ኢሎም ማለት እዩ ሓሳብ ኣምፅኦም ከምዚ ኢልና እንተኸድና ፖለቲካና ይኹን ኢኮኖሚና ይኹን ካልእ ይኹን ሓሳብ ተኣኪበሉ ሕዚ ስለዚ ናይ መጀመርያ ምዕራፍ ክንብሎ ንኽእል ከምዚ ዓይነት መፅናዕትታት ኣካይድካ ያው ሰነዳት ምድላው ተወዲኡ تا يسترفن حزي ميت مالتي تتمصنعه ميت يرلي ميت هذا وش تودب يعني ما وش تودب تدالون يكون كمزلنا تماريح حنبر كلهم تفلالي ما باب ايكونومي تقولنا ايكونومي كيلا مالتي مهور حشان تليون حشاون قال لي ساينتستي قال لي تمارا ماري الله سبحانه وتعالى انا ساتفنا زي كم يقولوا دقة زفلوتو مالتي باب زفرون زفلوتو لازم حزيه قرام يتجمري تمرار حكا بعلو تودب راح تصاميوس ما اهلاي كوميتيو ያው ዝቀርበሉ ኣብ ሪኡ ያው على حساب ተወሉ ኣብ ውሽጡ ውድብ ክሳብ ታሕቲ ማለት ክሳብ ኣባላት ከማይጠሉ ግን ዚ ኣድማ ናይ ውድብ ጥራሕ ይኮነትን ከም ተሃለት በትግራይ ወንት ምልከት ስለዝኾነ ሕብረተሰቡን ከማይጠሉ ታይት حساب ይጠቅም ዲኑ ትግራይ ይጠቅም ካብ ዝብል ማለት እዩ ናይ ኣባል ውድብ ይንገብራን ዚያ ናይ ህዝብ ትግራይ ከይዳ ተናባዙ ዝወፃ ህዝብ ትግራይ ይጣማዶ ይጣማን ስለዝኾነ ህዝቡን ክሕተት እዩ خالي مهورون حتى من نسوا يوسف كأنه يوسف كله مالتي لازم حزب استقرائي حسب كله ببزفرو أبز حسرة جزء من كنودو مالت تساتف بزحي جن أبز حسرة كنودو ناي كل حساب سمعها ما تشمنا كل زوالكات وسريت نايز وزح يواتس أيو كم تجرهم تتمع عرارهم ودوكم زي أنت تمحشت يلو زوالنا ناو قبائك نقرأه هتوس قبائكون إلى وسيلنا لنا حلفة نفط مدبنا قبائك سعد متس كتب بس لزيولك جزيون أخي لي أو حد عام تشتي هاي حد عام ثاني أخي لي زني قلت فينا نفط هتوس قبائك خلز ودب ناو على برنامج هذا حق دنبي بتحدش تزمس حسب مسارة كيرا نو على تحدث له بزو من قدون بوليتيكا حزبان تمرح له هناتات مفتار زخل ما بقسي بس حلو حزنا ونقتلنا ما دي ناو تشبط ميلات نقتلنا لازم يزبو معوال النية مالتي ريفورم كنقبرنا نحدثنا انت ونحز حسب مسئل لكاتا ما يتكا مشارشو تكوسنو زخل أكال يوسن فلو تحبيرنا نبيع مالتي فلستا ودب دلو تمغانا زرعي نخل ساتفاون تدالي خمس الله نماماتي كالي مرحنتنا بزملكات نحن نقرات نمل عالي تنحيز مرحنت ياو تقبع يتمرسة عم خرمتي أو نحسس تمرسة ما أخلاي كوميديا هون تفرح بتصامي ما تحدث من أشي حدش ولدو لازم نتقصالي كسجاجر زخيل عم خون زخيل ودنا هياو كوين في الليل ما مستحزن روزلنا نيري فورم صراحتون وسيهو بالفورنا عدمت راح يكون لنا لأن بتحساسبها ونحدث له ما نأسيون اللي هو الدب لازم هنا أصالي زبط أسفا زكبر له حيل سبحيزي إذا له مزح حدش تحساسبها تأساسيرك جنا بقى حلف زي حلف كرأي حدش تحساسبها يقولنا نعبيك زوز نمن أسحي زخرنا لتيكون تحساسبها تسامعت خير كي تسامعت خير كفلا لي خير يتحدش على تحساسه بقى زوجة مالتي بقى زوجة زوجة لله عدل زفتر سلزي مستر ريفورم التأثير نهر ينتلنا تودوس نابزل على درجة كسجاجر خلال له ونتات يفتر له مالتي التي مررها حزون صبوي تقبعون زحشك قلقلت وهايلو أما ختون ترى عامون كوني خيل بعد ما تروح أنت هنا بتمرتون بخالات بعاتون بيجلس خداي حزو كبي
እናተጠናኸረ ይኸይዱ ተኸልዕሎ ዝደልት ውሽጢ ውድብ ቃልሲ ውሽጢ ውድብ ቃልሲ ቁልፊ እዩ ኣብ ህወሓት ናይ ውሽጢ ውድብ ቃልሲ ዝበዝሕ ሕዛ ዓመት እዚኣ ክሳዕ ዳርጋ መጋቢት ምስቲ ጉጅለ እዩ ነይሩ ቃልሲ ጉጅለ ያው ኣብኡ ኣፍሊጡ እውን ከይደሎ ኣብ ውሽጢ ውድብ ግን ስለ ዝነበረ ወላ ጠቕሊሉ ካብ ድሕሪ ጉባኤን ካብ ውድብ ተወፀ ዓብዪ ቃልሲ ምስኡ እዩ ነይሩ ናይ ውሽጢ ውድብ ቃልሲ ኣብ ውሽጢ ጠንክር ዝበለ ሰይነበረን ማለት እዩ ምስቲ ዝወፀ እዩ ነይሩ ምስቲ ዝወፀ ጉጅለ ይሕምሰና ስለ ዝነበረ ይዘርገና ስለ ዝነበረ ምስኡ ምልጣምያ ነይራ ስለዚ ናይ ውሽጢ ቃልሲ ዝሒላ እያ ፀኒሓ እታ ናይ ውሽጢ ውድብ ቃልሲ ግን ወሳኒት እያ ውድብና ኣብ ሕሉፍ ታሪክና እውን ናይ ሕዚ ፀገም ክርኢ እንተለና እውን ዝሒሉ ስለ ዝነበረ እዩ ብዝብል እዩ እዚ ናይ ጉጅለ ተጫጭሑ ከምዚ ዓይነት ጉጅለ ተፈጢሩና ኣለና ንብል ዝነበርና ንሳ ዝሒላ እያ ሕዚ ግን ተጠናኺራ ክትቅፅል እያ ኣብ ውሽጥና እውን ማለት ሕዚ ናይቲ ጉጅለ ኣይኮነን ደጊም ማለት እዩ ጉጅለማ ካብ ውድብ ወፂኡ ጥራሕቲ ኣይኮነስ ከይዱ ምስ ብልፅግና ተለጢፉ እዩ ጉጅለስ ብልፅግና ኮይኑ እዩ ህወሓት ናይ 50 ዓመት ውድብ ኣነ እየ ዝነበረ ጠቕሊሉ ብልፅግና ስምረት ዝበሃል ፓርቲ ተኣሽ ከይደሉ ፀርያ ኣላ እዚኣ ማለት እዩ ናይ ውሽጥኸ ክትቅፅል ኣለዋ ቀፃሊ ባይዞ ኣብዚ ናይ ውሽጢ ክለኩም ዘለዎ እንደገና ካሊእ ፋሕፋሕ ምባል ኣይኮነ ሓድሽ መብዛሕትኡ ትውልድ ኢልና ኣለና ክሰጥም ኣሎ ሓድነት ክሰጥም ቃልሲ ናይ ተሓሳስባ ኣብ ምውፋርካ ዘጋጥመካ ወላ ዕንፅልፂ ዝበለ ግዜ እንተነበረ ካብ ተሓሳስባ ጀሚሩ ኣብ ተግባር ክትቃላልሶ ኣለካ ስለዚ ሚዛኑ ግቡእ ሚዛን ሃብናዮ ነርና ሕዚ ግን ኣጠንኪርና ክንከዶ ኣለና ኢልና ኢና ተሰማሚዕና ዘለና ከም ማእከላይ ኮሚቴ ኣብቲ ጉጅለ እዩ ነይሩ ትኩረትና ሕዚ ከዓ ውሽጥና ንፋታተሽ ውሽጥኻ ምዕራይ ይጠቅም እዩ ዝብል ነገር ኣሎ ኣብኡ ዝጎደለ ኣሎ ኢልና ኢና ግን ክነብሎ ኢና ሕዚ እውን ዓመታዊ ገምጋም ክገብር ዓመታዊ ናይ ባዕልና ነማዕርያ ዝግቡእና ነገራት እውን ክርኢ ሕዚ ድማ ሪፎርም ይመፅእ ኣሎ ትውድብስ እናተጠናኸረ ክኸይድ ዝኽእል ኣተሓሳስባ እዩ ዘሎ ኣካይዳ እውን ማለት ኣብ መንጎ ግን ዝሒሉ ነቲ ጥራሕ ነቲ ጉጅለ ቀዳምነት እውን እሱ እዩ ዝወሃቦ ነይሩ ትክክል ቀዳምነት ዝሃበ ሕዚ ግን ኣብ ባዕልና መሊእና ነማዕራርያ ኣሎ ስለዚ ብሪፎርም እውን ክንመፅእ ኢና ብናይ ውሽጣዊ ናይ ባዕልና ቃልሲ እውን ካብ መደብ ኣፈፃፅማና እውን ተበጊስና እውን ባዕልና ንፋታተሸሉ ስለዚ ዝበለፀ ጥንካረ ሒዙ ዝወፀሉ ኩነታት ተመቻችሉ እዩ ዘሎ ትውድብ ንብል እዮም ተመቻችሉ ካሊእ ኩነታት ከም ዘሎ ናይ ህዝቢ ናይ ካሊእ ደገፍ ከም ዘሎ ኮይኑ እቲ ናይ ባዕሉ እውን ማለት እዩ ንዝበለፀ ጥንካረ እዚ ኣብ ዝሓለፈ ናይ ምደባ ተላዒሉ ናይ ድምፂ ወሃባ እውን ተላዒሉ ብዙሕ ነገር እውን ሰሚዕና ኢና ውሳነ ማለት ድምፂ ንሃብካ እዩ ዝውሰን ናይ ምደባ እያ ወፂያ እምበር ካሊእ ድምፅታት ኣይወሃብ ነይሩ ማለት ኣይኮነ ኣይተላዓለን ካሊእ እናወሰና ኢና ንኸይድ ንሳ ከም ዝውድብ ይብተን ኣሎ ዝብል ይከፋፈል ኣሎ ዝብል ክሳዕ ክንድኡ እውን ይኸይዱ ናይ ውድብ መበተን ኣይኮነን ዴሞክራሲያዊ ኣሰራርሓ እዩ ትርፍያ ምደባስ ሕዚ ኮነ ኣቱ ለና ናብቲ ናይ ሪፎርም ናብ መስመራት ከሆነ ኣቱ እዩ ትዝፈላልማ መስመሪ ብሓደ ንኸዶ እዩ ንኸድን ዝብል ማለት ዝፈላለማ ከይዱ ኮይኑ ናይ ፕሮግራም ናይ ውድብ እዩ ዝፈላለየካ እምበር ምደባ ብዝኾነ ይኹን መገዲ ዝፈላለ ኣይኮነን ስለዚ ምደባ ብዘይኮነ ትርጉም ክወሃቦ ተፈቲኑ እዩ እቶም ከጥፍኡና ዝደልዩ ይደልይዎ እዮም ባሕ ክንብል ክንብተን ካሊእ ግን ደንገርገር እውን ክብል የብሉን ማለት እዩ ምደባ እዩ ምደባ እዩ ምደባ ብድምፂ እውን ኣብዘይ መደብ ዶ ይመደብስ ካልኦትን ከም ዝበልኩም ድምፅታት ከሂብና ኢና ዝሓለፈ ሓንቲ ይወፀትን ስለዚ ዘሰክፍ ነገር የብልናን እዩ ተወና ናብቲ ቃልሲ ኢና ሕዚ ተጠናኺርና ንኣቱ ዘለና ብድምፂ ምሃብ ድማ ዴሞክራቲክ ማጆሪቲ ዘሎ ይውሰድ ተወዲኡ ንጓዓዝ ናብ ካሊእ ስራሕና ስለዚ ትውድብ ብዝበለፀ ይስጠም ሓድነቱ ኢና ንብል ዘለና እምበር ሕዚ ካሊእ ሽግር ኣለዎ ተሰናጢቑ ዝበሃል ነገር ያው ናይቶም ፀላእትና ድሌት እዩ ከምኡ ዓይነት ኩነታት የለን ኣብ ዝሓሸ ኩነታት ኣለና ኣብ ዝሓሸ ናይ ቃልሲ ኩነታት እውን ኣለና ኣብ ዝሓሸ ለውጢ እውን ኣለና ዝብል መልእክቲ ንምሕላፍ እዩ ምስ ዞባታት ተኣሳሲሩ ያው ክልተ ዞባ ይለዓል እየን ልዕሊ ኩሉ ዞባ ደቡብ እያ ትለዓል ናይ ዞባ ደቡብ እንታይ ኮንኩም ኢኹም ማለት ንውድብ ይምልከት እዩ ግዜያዊ ምሕዳር እውን ኣብታ ዝምልከቶ እዩ ትምትዕራያት ደቡብ እዩ ዝብል
أنت زوبا محدر تيال نير أو زوا دوبيا زي تستخلت كل زوا محدار تمعراري تزوبار ما جزاهم محدار معراري قدمكم قالتكم كان مازي بمردد أزقبري هو حتون من الكتاب تصل زغنا هو حتون يبع الحساب جزاهم محدار لما كم من محدار طاعتها زوسن تقدايون مثلا ما تزرر تنكالوت كفتسيمني زوادو كفولي كنا تاتسل زلو تغواتيتو مالدي أبز جنت أينا غيرنا تزاتينا أينا بدمي نو على زوادو تو دو تلموز إلاي كم غيرنا أنا معراري مالتنا يم محدار لو تطرح سلازي كنا تطلع لا من قصاص أو زلو يا كوغوا جميرو مثل الله يمسحوا واحدون قوا كيساتفون استفرالي ما انكفاتات تغيروا له بس هو استفلا لي حسابات له بدي نغرات نولو خالين ولو ስለዚህ ናይ ዘዋዶ ብፍሉይ ንረአያ ኢና ኢለ ሲልና ምሕዳር ጥራሕ ክንገብራ ይንኽእልን ለዘፍታት ሓዛፍታ ፈጻጽማ እውን ትርእዋ ጸገማት ኣለዋ ማለት እዩ ስለዚህ ተብኣ ዝኒሄ ምሕዳር ንግዚያዊ ምሕዳር እውን ዘይቀበል ናይ ውድብ ጥራሕ ይኩን ናይ ውድብ ናይ ባዕሉ ፈላላይ ኣለዎ ፌደራል ይምፀልና እውን ዝብል እዩ ንበለፀ ነቲ ብልጽግና እውን የተወለየ ዝብል እዩ نهزبون ذا شجر زلّي نو يزتفل يتحذر اليوم زلّا بشم كبابي ونو تنشكل زي بعقبها وخألم أنتي بدم بنر أيوه مالت تنقع حماي مالت يكون هزب استفل يهزي مالت يكون تنا يزوم حلار قلت تفلي تقام له لازم بتنقع خيته هايلو بلان وجهلو نحوار ترادينا لينا كمودة نعم فتصام من تسجيري تانا مفتصام تانا مجمع أسرع أو زلوا من مدار ملعليا ثم توصون ساعات مالتي 4 أيام 4 ساعات ملعل 4 ساعات العلكا متكا تخاليو كوميتي زنورة أو نصر عيز أنه خالي متعرض هذا اليوم هون دحار واحد بدك جام حدار قل زي أتكبر خالي خا የፖለቲካ ስራሕ ብዛዕባ ብውድብ ስራሕ ማለት መድረኻት ናይ ምክያድ ማሕወሩ ናይ ባዕልና እውን ኣለና ናይ ውድብ ማሕወር ናይ ህዝቢ መድረኽ እውን ከምኡ ፖለቲካዊ ስራሕ ስለዚ ምምሕዳራዊ ንያ ፖለቲካ ስራሕ ካሊማ ናይ ፀጥታ ስራሕ እውን የድልይ ሰለስቲኡ ተዋዲዱ ስራሕ ምምሕዳር ፖለቲካ ፀጥታ ነዚ ምልስ ትልሚ ተዳልዩ ስለዚህ በሃበ ተረኸበ ይኮነን ስራሕ ዘሎን ማለት ከም መጀመሪኡ ከም እዩ ፈጻጽማ ምጉታት ኣሎ ወይ ናይ ነሪና ናይ ባዕሉ ቅደም ሰዓብ ኣሎ ጊዜውን ነይርዎ ብኡ ዘይተፈጸመሉ ሁነታት ኣሎ እዚ ኣነስተኻኸላ ኢና ኢልና ምስትኻል ክበርሊ ኣብ ቀረባ ንሱ ተካይዳታት ጊዜ ግን ያው ብናይ ባዕሉ ብዝተፈላለየ ምክንያት ናይ ውድብ እውን ናይ ባዕሉ ጊዜያዊ ምሕደር ድማ ክሳብ ቀረባ ኣይተዓረየን ነይሩ يدلي إني رتقم عين تربشة أو زي حدش يو مستخل تجمير زلوا أبزون توقعتي تينا نزلنا حزبون تعمي وزنتر تزلوا على ودبون مالي تهمكم زل سو كنستاهلو مردا تغير الليس أكايدنا مردا لنا حزب الرادة لنا لنا نايدو مرا زملكتون يلا عليو ياو نحنا ونلعو لنا خمودب ناي ورد خلت بلا وردات ما زين درتان من واجرات زملكاتون زون تم محدار ناي مستخالي نيت من محدار تزي عرها قال يسرحون باقواك سرح يغل قال ايش قريز بهتر ولا من محدار معرارها وكل يصقم يزل من محدار معرارها ما قرده مالتي سلازوزي ندرتا ناي على بيت مخر اللويا ناي وردا بيت مخري واجرات بيت مخري اي تتعيشن ناي وردا اب تقراي زي تتعيشن لحنت زي تجزينا فتنا وردات متعراي نقبر تلنا ملي ازي تستاهلت زي بيت مربع على ستة عيشة ناي واجرات بطبيعة درجة ايت مرسنا تخيلوا نا وردا خمس طلع حتى ذات ابت حزب سلازل عليه انت يتملسه يعني وقعتنا كما اي لعزل لماتي وردا يبلا سلازنا كلتينا فلا لوتي بيت مربع بزوف صون اي فصم ناي وردا محدارين نزل تناي زوات بيلي مدبا تغيري وردا ግን مدبا አይኮንም بتمرص ابي بيت مري يوزي اتانا زوا دوول كما افتا ناي زوا امبر توردا
ቤት ምርታት ስለዘሎ ከተማ ናይ ገጠር ናይ ከተማ ቤት ምሪ ይኹን ናይ ገጠር ቤት ምሪ ዝኸይድ ኣብኡ ዝለዓል ወርድ ዝደይ ምሕዳራዊ መንገድስ የለን ናይቲ ቤት ምሪ ስለ ዝኾነ እሱ ይትንከፍል እታ ዞባ ኣብ ዞባ እውን 4 ሰብ እያ ከማ እያ ቤት ምሪ ሰይትንከፍና ኩሉ ቤት ምሪ ዝሾሞ ባዕሉ ይውርዶ የደዮ ወንበር ኣይበል ኣይትንከፍል ኣብ እንደርታ እውን ከማ እያ ቤት ምክሪ ቤት ምክሪ ዝሾሞ ተመዲቡ ነይሩ እዩ ምስሓብ ግን ተፈጢሩ እዩ مسحبات فتيرو قريتها تلاعبنا بزيام حدار يا بوليسون أتيو تقولي بقى أنا ببوليس يكون تزلو زين حاجة من قصة وقولي أسلزمان تبيت مغرنا يتقرايس لفرس نمبر نبيت مغرنا حاجة من قصة قولي زصاري ترعانا تونز كاتلس تكنيري مالكم كوميتي مستبيت مغري إز خير نير ثم مونغو ففتت فتيرو إنا طاش متأتي ناي بوليس راحون يكون سلازي نحزي جزاو مفتوح تغير له كسبت بيت مخري ترغاغيو دغنا ري مالتي ጉዳይ ዝሪኦ ግዜያዊ ምድባታት ሶንሱ ከመፍትሕ ዝተወሲደ ኣሎ ንሱ ይክተግበር ንሱ ሕዚ ተጀሚር ዘሎ ርክክብ ኣብኡ መስሪትካ ርክክብ ክግበር እዩ ስለዚ ናይ እንደርታውን መልክዕ ሒዘ ኣሎ ማለት እዩ ግን ግዜኡ ከይዱ ግን ቤት ምክሪ ዝወዶ ናይ ዋጅራት ቀደሙን ቤት ምክሪ ይኖረን ታይና ነገርና ብዝሓለፈ ያው ሕዝቡንቲ ናይ ጣብያ ቤት ምክርታት ብሕወሓት ቤት ምክርታት ማለት ነው ሕወሓት ዝሰዓረሉ ዘሸንፎ ስለ ዝኾነ ሕወሓት ይነቱ ናይ ወረዳውን ቤት ምክርታት አይሾ ነይሩ ግን ኣፍታ ምጥያሽ ኣፍታ ህዝቢ ምርዳእ ስለ ዘይነበረ ሰብ የተመዲቡ ኮሚቴ የተመዲቡ ውድብ መዲቡ ብምሕዳር ድማ ሸይሙ ማለት እዩ ሕዞና ኣይና ንኣቱ ዘለና ውድብ የስተኻኽል ሰብ ይቕየር ግዜያዊ ምሕዳር ድማ ርኢው ምሕዳር ዘይደልዮ ኣይቕበሎን እንተኢሉን ከምኡ ዓይነት ይገጥመና ኣሎ እዩ በዚ ምክንያት ካልእ ሰብ ይኹን ተተባሂሉ ተዘራሪቡ ምርዳእ ዝበሃል ንሱ እዩ ትውድብ ዘሎ ስኢሉ ኮይነ ዝፍፀም ብዝኾነ ሕዚ ሓሳብ ቀሪቡ ምርዳእ ተበፂሕሉ ሕዚ ተፈላለዩ ሓሊፍና ሰለስተ ናይ ዋጅራቱን ናይ ባዕላ ኮሚቴ ማለት እዩ ክሳዕ ቤት ምክሪ ወረዳ ዝበሃል ክሳዕ ዝጣየሽ ናይ ባዕሉ ካሊእ ሕቶ ስለ ዝኾነ እዚኣ እውን ትምለሰላ ግዜ ምውሳዳ እንተዘይኮይና መፍትሕታት ተቐሚጡሉ ኣሎ ማለት እዩ ናይ ዞባ እውን መፍትሒ እኒአሉ ናይ እንደርታውን መፍትሒ እኒአሉ ናይ ዋጅራቱን መፍትሒ እኒአው ናይ ፈፃፅማ እያ ማለት እዩ ተንጠልጠለ ነገርስ ኣይኮነን ካሊእ ዓቕምታትና ንኣክብ ዝብል ሒዝና ነርና ሓድነትና ኣብ ሓድነትና ዝርአ ዘሎ ሓደ ፀገማት ንሱ ክጠናኸር ይፍለጥ እዩ ቅድሚ መኸተ ይኹን ኣብ መኸተ ምስኣትና ኣብትወግእ ዝነበረ ሓድነት ይፍለጥ እዩ ድሕሪኡ ከዓ ይፍለጥ እዩ ከመይ ኢሉ ይዝረከም ዘሎ ሕዝቡን ይስርሐሉ ዘሎ ማለት እዩ ሓደ ዝሰርሐናዮ ባዕሉት ዓቕምታት መኸተ ኣብ ኣመራርሓ ደረጃ ዘሎ ክተኣኻኸም ምግባር እዩ ከም ዓቕምታት መኸተ ንብሎም ልዕሊ ኩሉ ህዝቢ ፀገም የብሉና ከም ኣመራርሓ ኣብ ውድብ ኣብ ግዜያዊ ምሕዳር ኣብ ሰራዊት ስለዚ ሓንቲ ብዛዕባ ብዛ 3 ወርሒ እያ ተገይራ እዚኣ ሰለስቲኦም ትካላት ሓደ መድረክ ክህሉ ምግባር እዩ ውድብ ግዜያዊ ምሕዳር ሰራዊት ናይ ባዕሎም ተካላዊ ተልእኾም እናፈፀሙ ዝደጋገፍሉ ናይ ትግራይ ዝበሃል ጉዳያት እውን ስለ ዘሎ በበይኖም ዘይሰርሕዎ ሓቢሮም ግን ተደጋግፎም ዝሰርሕዎ ጉዳያት ስለዚ ጉዳያት ትግራይ ብሓደ ተመኻኺሮም ካብኡ ድማ በብትካሎም ዝፍፅምሉ ስለዚ ዓቕሚ ናይ ምእካብ ኣብ ላዕሊ ተጀሚረሉ ናብ ስራሕ እውን ተኣትየሉ ሓደ ፀገም ሓድነት ነበረ ኣብ ክልል ኣመራርሓ እዚ እዩ እዚ በዚ መንገዲ እዚ መፍትሒ ተገይሩ ኣሎ ይሰርሕ ኣሎ ይፅቡቅ ኣንተ ወይ ዘልዕሎ ዝነበርኩ ናይ ዝዋዶ ናይ ገለው ኣብ ከምዚ ዓይነት መድረኻት ኢኻ መፍትሒ ትገብረሎም በበይንኻ ውድብ በትኸይዱ ግዜያዊ ምሕዳር በትኸይዱ ሰራዊትን በትኸይዱ ኣይፍታሕ ኣብ ሓደ መድረክ ኣምፂኻ መን እንታይ ይሰርሕ ብስረብቲ ሓሳብካ እንታይ እዩ ዘዋፅእ ምክክር ይደሊ በገዛኻ ዓፂኻ ዝስራሕ ስለ ዘይኮነ ከምዚ ዓይነት ተጀሚረሉ ፅቡቅ ስራሕ እዩ ሓደ ዝተገበረ ንሱ እዩ ካሊእ ኣብቲ ውሳነና እዚ ከም ዝበልኩም ኣብዚ 3 ወርሒ ዝተገበረ እዩ ገና ሕዚ ኣኼባ ሓለፈ ሰሙን ዝገበርና ሓደ ዝወሰንና ሓይልና ንኣክብ ዝብል እውን ማለት እዩ ናይ ባዕሉ ናይ ትውድብ ሓይሊ ናይ ትውድብ ዓቕሚ ተንጠባጠበስ ይበዝሕ ኣሎ ዝብል
ለሓይልና ስናኣክብ ናይ ባዕልና እውን ማለት እዩ ተበተነ ኣሎ ሓደ ብመኸተ ምክንያት ኣብኡ ማለት ከተማ ነርካ ከምዚ ነርካ ከምዚ ስራሕካን ገለ ተባሂሉ ተገማጊሙ ደረጃታት ወፂሉ ናብ ስርሑ ዝቐፀለ ኣሎ ካብ ስራሕ ዝወፀ እውን ኣሎ ኣብዚ ኸይዲ ድማ ዝተቐየረ ነገር ከዓ እኒአ ኣይተቓለስካን ኣይመከትካን ዝተባሃለ ኣብ ቃልሲ እውን ኣትዩ ኣብ ከይዲ ማለት እዩ ኣብቲ ሕዚ ካይድ ዘሎ ወይ ጉለቱ ዘመዓራርየ ዘመሓሽ እዚ ንርአዮ ኢና ንብል ዘለና ሓይሊ ዓቕሚ ይተኣከብ ከመይ ይእከብ ናይ ባዕሉ መምርሒታት ኣሎ ግን ክእከብ ኣሎ ኣብ ዝሓለፈ ሽግር ነይሩካ ተባሂሉስ ብኣ ገይሩ ፍለ ኣሎ ማለት ኣይኮነ ተኻልኣይ ምስ ጉጅለ ዝገበርናዮ ቃልሲ እዚ ናይ ውድብ ናይ ምድሓን ቃልሲ ንብሎ ብዝተፈላለየ ምክንያት ምስቲ ዝኸድዐ ኣብቲ መጀመርያ ምስኣቶም ኮይኑ ዝሰርሕ ማለት እዩ ዝነበረ ብፍላይ ዝጠቕሊሉ ናብ ብልፅግና ምስ ከደ ድማ ዋዕ ንሕናስ ውድብ መሓሸልና ኢልና ኢና እምበር ዝሓሸ ይመፅእ ደኹን ኢልና ኢና እምበር ናብ ብልፅግና ዳ ከመይ ጌርና ንሳማይ ንገብረን ንሕናስ ውድብና ኢና ንደሊ የደናግሩ እዮም ባለካ ነይሮም ብሽም ለውጢ ብሽም ሓድሽ ነገር ክነምፅ ኢና እናበሉ ዝበሉ ከዓ እኒኦ ተፈላለዮም ዝነበሩ ማለት እዩ ዋዚኣቶምን ለውጢ እኒአ ማለት እዩ ስለዚ ምስቲ ጉጅለ ነርካ እናተባሃለ እሱ እውን ተገምጊሙ በቦትኡ ዝሓዘ ነይሩ ኣብ ከይዲ ድማ ለውጢ መፂ እኒአ ማለት እዩ ናይ ኣሰላልፋ ንብልፅግና ኢሉ ኣይኮነን ዝድግፎም ነይሩ ብልፅግና እዮም ኢሉ እውን ኣይኮነን ደጊፎም ስለ ዝገደፎ እኒአ ማለት እዩ ካብ ላዕሊ ጀሚሩ ካብቶም ማእኸላይ ኮሚቴ ጀሚሮም ማለት እዩ ስለዚ ዝተፈለየ ስራሕ ይጠልብ ኢልና ኢና ወሲድና ዝተፈለየ ሲልካ ብሓድሽ ኣባል ክትምልም ገለ ኣይኮነን እዚኦም በዚ ምንቅስቃስ እዮም ወፂኦም ስለዚ ናይ ባዕሉ መምርሒ ውፅኢና ኣሎ ኣለና ኣብዘ ንሓሰስ ብዙሕ ስራሕ ንስራሕ ኢልና ኣብዚ ጉዳይ እዚ እንተኽእልና ንሓሰ ክንውድኦ እዚ ክእከብ ዝኽእል ማለት እዩ ክእከብ ዝኽእል ክሳብ ታሕቲ ክሳብ ዋህዮ በብውዳኡ ማለት እዩ በብኸባቢኡ በብዋህዮ ዘሎ ሰብና ክርአ ተመሊሱ ኣብ ውድቡ ኣትዩ ቃለስ ድሉ ክሳዕ ዝኾነ ገሊኡን ይሓትት ኣሎ ባዕሉ ተጋጊና ኢና ነርና ይቅርታ ንሓትት ኢና ምስ ውድብና ኢና ንሰርሕ ዝብል ባዕሉ ማለት ተወግሶ ዝወሰደ ኣሎ ኣብ ላዕሉ እውን ኣሎ መፅሓፍ ዝጀመሩ ግን ብስፍሓት ንኸይዶ ኢና ኢልና ብስፍሓት ተቃይሙ ዝኸደ እውን ክኾን የብሉን እውን ስለዚ ሓይልና ንኣክብ ካብ ውድብ በዓላ እውን ማለት እዩ ውድብ በዓላ እውን ሰባት እክብ ናይ ጠቕሊል ይደልን ኢሉ ናይ ኣሰላልፋ ለውጢ ተገይሩ ካሊእ ጉዳይ በዚ ንብሎ ዘለና ምክንያታት ግን እንደገና ንርአዮ ኢና ኢልና ስለዚ ናይ ባዕሉ መምርሒ ኣውፅና ኣሎ ኣለና ከመይ ኣቱ ከመይ እንታይ ደረጃ ይኹን ምክንያቱም ዝተፈላለየ ደረጃ ስለ ዘሎት ፀንሐ ንሱ ክርአዩ ንርአዮ ግን ኢልና ኣለና ከም ሓደ መተኣኻኸቢ ንውድብ እውን መተኣኻኸቢ ንትግራይ እውን ማለት እዩ ኣትሊስት ብኣባልነት ቀሊል ስለ ዘይኮነ ተኻሊእ ምስ ብሄራዊ ውድባት ትግራይ ምስ ብሄራዊ ውድባት ትግራይ እውን ከምኡ ተቐራሪብና ንስራሕ ማለት ዝፀንሐ እዩ ኣብ ሕዝቢ ኣብ ዝተለወጠ ኩነታት እውን ሓደ ክስራሕ ዘሎ ንሱ እዩ እታ ማእኸል ያው ብሄራዊ ረብሓ ህዝቢ ትግራይ ክሳዕ ህዝቢ ትግራይ ደው ዝበሉ ብሄራዊ ረብሓ ህዝቢ ትግራይ ንኸብሪና ክሳዕ ዝበሉ ሕዚ ድማ እታ ናይ ህልውና እያ ናይ ህልውና ድሕነትን ህዝቢ ትግራይ እታ ብሄራዊ ረብሓ ንብላ ናይ ህልውና ድሕነት ህዝቢ ትግራይ ደው ክሳዕ ዝበሉ ካሊእ ማፈላለይ ክህሉ ኮይኑ ናይ ፕሮግራም ናይ ካሊእ ተዘየለ ሕወሓት ምዃኑ ወይ ካሊእ ምዃኑ ማለት እዩ ስለዚ ንስኹም ዘሎ ኮይኑ ኣብዛ ብሄራዊ ረብሓ ናይ ህዝቢ ትግራይ ኣብዛ ህልውና ናይ ድሕነት ናይ ህልውና ንብላ ቃልሲ ኣብኣ ክሳዕ ተሰማዕና ብሓቢርና ንስራሕ ሕዚ እዚ ናይ ክልሲ ሓሳብ ይኮነ ዘዕሊ ዘሎ ጀሚርና እውን ኣለና ርክባት ባዕሎም እውን ሓተቱ ንሕና እውን ሓይልና ንኣክብ ገሊና ብልፅግና ይኸደ ኣሎ ንሕና ድማ ንተኣኻኸብ ናይ ህዝቢ ትግራይ ረብሓ ህዝቢ ትግራይ ደው ዝበልና ንህልውና ንድሕነት ህዝቢ ትግራይ ደው ዝበልና ድማ ንተኣኻኸብ ዝብል ተወግሶ ብዝተፈላለየ ውድባት ኣሎ ተጀሚሩ እዩ ዘተ ተጀሚሩ ኣሎ ርክባት ተጀሚሩ ኣሎ ኣብ ሓደ መዕለመ ስወፅሐ ያው ኩሉ ክፈልጦ እዩ ማለት ግን ጀሚርና ኣለና ንሕና እውን ተወግሶ ጌርና ኣለና ስለዚ ዓምና ንኣክብ ካሊእ ካብ ትግራይ ወፃኢ እዩ ካብ ትግራይ ወፃኢ እውን ከምኡ
عقلنا نأكب زمدنا ناس نتا حزب نهلونا حزب تكراي كسع زطقمه ركبات نግበር زمدናታት نفتر هايلو من كساسات نات ገብረይ بفላይ ምስ ኤርትራ ተኣሳሰረት ድሓር ከልእላይ ንወይና ማለት እዩ ግን ተተሓሳስባ እዙይ ብእውን ተጀመረና ነገር ከም ዘሎ ንመማል ምስ ስምዕ ፕሪቶሪያ ማለት ክውስኾ ዝደሊ ዋና ማእኸል ኣላውነት እያ እታ ዞርኩም እያ ቶም ዘይተፈፀሙ ጉዳያት ኩሎም ሕዚ ፖለቲካዊ ዘተ ኢልና ኢና ኣብኡ ለፍቲ ስምዕነት ፖለቲካዊ ዘተ የተጀመረ ፖለቲካዊ ዘተ እውን ይጀመር እቶም ተደራድሩና ኹን ንኩሎም ካልኦት ዓለምና ማሕበረሰብ ንፍልጦም ኢና ዘተ እንተዚሃልሽ ታይዳ ይግበር ተኻሊ ናይ ሞኒተሪንግ ቲም ኣሎ እዚ ዝቋፃፀር መቐለ ማእኸል ገይሩ ዝተፈላለዩ ቦታታት እናተንቀሳቐሰ እቲ ናይ ዝተቋፃፀረ ኣካሉን ቀፃሊ ርከበልና ፅቡቅ እዩ ዝርከብ ኣብ ባይታ ዘሎ ኩነታት ይገልጹልና ሪፖርት ይገብሩ ሓደ ዓብዪ ማሕበሪ ናይ ተቋፃፀረ ኣካል ምስኦም ፅቡቅ ርከብ እዩ ዘሎ ፅቡቅ ርከብ እዩ ቀፃሊ እውን ማለት እዩ ንሕና ክንስተኻኸሎ ዘለና እውን የልዕሉልና ብማእኸል ክስተኻኸል ዝግብኦ ነገራት እውን የልዕሉ እቲ ዝምደናታት ፅቡቅ ኣሎ ማለት እዩ እዚ ትርከባት ኣሎ መፅሓፋ ዘሎ መልሲ ብፍላይ ተኣኼባ ትብል ግን ኣይተገብረትን ቀጥታ መልሲ ዋላ እንተዘይረኸብና ዘዕንቅፋ ዘሎ መንግስቲ ኢትዮጵያ እዩ ናብታ ኣኼባ እውን ከይመፅእ ማለት እዩ ናብታ ናይ ስምዕ ፕሪቶሪያ ኣኼባ ናብታ ናይ ፓነል ናብኣ እውን ከይመፅእ ንኩሎም ኢና ደጋጊምና ንልዕል ስለዚ ኣይተደልየትን ግድን ክትካየድ ኣለዋ እናበልና ግን ንደፍአልና ንኩሉ ማለት እዩ ንሳስ መጀመርት እያ በዝባኹም ዝገበርኩም በዚያኹም ዝሰራሕኩም ፅባሓት ትኩስ ኢኹም ግዜ እንተይኮነ እዚኣ እንዶ ንግበራ ኢና ኢልና ካብ መድረክ ክስተሃሉ ታዩ ዘረባ ጥራሕ ብትንበትን ብሚድያን ብተፈላለዩ ዲፕሎማትን ዝግበር ኣብ ጠረጴዛ ንራኸብ ዘጉደልናዮ ይቕረብ ዘጎደለ ድማ ክንቕርብ ኢና ንሕና ዘጉደልኩም ንስኻትኩም ኢና ንብሎም ዘለና ተጉዲልናዮ እውን ይቕርቡ ማዕዶ ዘረባ ግን ይትረፍ ኢና ተቐራሪብና ንስራሕ ንደፍእ ኢና ዘለና ኣብዚ ግን ትስምዕ ፕሪቶሪያ ዘይምፍፃም ጥራሕ ኣይኮነን ንኡ ዝፃባእ ተግባራት ይበዝሕ ኣሎ ሓደገኛ ንሎ እዚ ሕዚ ዘይምፍፃም እውን ንዓሎ ሓደገኛ እዩ ንትግራይ ዝድቀቕ እዩ ሕዚ ከንታይ ይግበር ኣሎ ምቕርቃር ትግራይ ምቕርቃር ብነዳዲ ነዳዲ ከይመፅእ ሰብ ከይንቀሳቐስ ሕክምናስ ካልእ ኣገልግሎት ኩሉ ስራሕቲ ቢዝነስ ናይ ንግዲ ስራሕቲ ሰብ ክንቀሳቐስ ኮ ይፅገም እዩ ዘሎ ናይ ምድቃቕ ማለት እዩ ብዙ እንታይ ስምዑን ፕሪቶሪያ ይበሃል ስምዕ ፕሪቶሪያ ኮ ኣገልግሎታት ክፍቲ ይኹን እዩ ቀረባት ይምፅእ ኮ ብቐረበስ ምሕናቕ ብኢኮኖሚ ምሕናቕ ኣብቲ ልዕሊ ፀገምናስ ተወሳኺ ፀገም ሸቐጣት እውን ቁፅፅር ገለ መኻይን ይመፃ ገሊአን ደው ይብላ ከምዘይ ተኸፍቲ ከዓ ንፈልጦ ኢና ኩሉ ሓንቲ መስመር እያ ኣብ ክባን ዕፅዋንስ እኒሃ ማለት ሕዚ ከዓ ትውስኽ እያ ዘላ ትጠናኸር እያ ዘላ ሰብ ከይንቀሳቐስ ወፃእተኛ ዲያስፖራ እናተባህለ ያው ዝተኣወጀ እዩ ብዝተፈላለዩ መንገዲ ገለ ጉልበትን ዓቕምን ዘለዎ ኮይኖም መፅና ዘሎ እምበር ኣይመፅን ኮ ሰብ ዋላ ኣምባሳደራት ይኽልከሉ እዮም ከይመፁ ትግራይስ ሰብ ከይመፅእ ዝክልከለላ ማለት እዩ ክንዲ ተዓጊሳ ስምዕ ፕሪቶሪያ ይፈፀም ዘለት ማለት እዩ ኣብ ክንደይ ፀገማ ካሊእ ፀገም ዕጡቓት ኣብ ዓፋር ዕጡቕ ፌደራል እዩ ዘዳልዎ ዘሎ ናይ ስምረት እዩ ፌደራል እዩ ኣብ ፀለምቲ በተለና እውን ይብሉ እዮም እዚ ሰላም ዝደሊ ስምዕ ፕሪቶሪያ ዝፈረመ ይገብራል እቲ ፕሮፓጋንዳ ምትፈልጦ ኣብ ልዕሊ መሪሕነት ኣብ ልዕሊ ትግራይ ስምረት ዋላ ይኾኑ ግን ብልፅግና ኮይኖም እዮም ዝዛረቡ ዘሎ ኣብ ኮይኖም ይህውኹ እዮም ዘሎ ትግራይ እሱ ኣይፍቀድን በቲ ስምዕ ፕሪቶሪያ ይጠሓስ እዩ ዘሎ እዩ ስምዕ ፕሪቶሪያ ሕዚ ናብ ካሊእ ይኸይድ ዘሎ ስለዚ ክንዛረብ ጥራሕ ኣይኮንና ንሕና ይጠሓስ ኣሎ ይተኣረም እናበልና ንልእኽ ኢና ዘይተፈፀመ እውን ኣለና ሕዚ ከዓ ይጠሓስ ኣሎ ሓድሽ ነገራት ንሰላምና ዝዘርግ ሰላምና ንሕና ኣይኮንና ንዘርግ ዘለና
ፌደራል መንግስቲ ይዘርግ ኣሎ ክሳብ ዕጡቃት ምድላው لما أنا شمقلنا من قصاصاتهم كم استجرون كم يفلت إيو تس شمقلنا دحرتنا برلمان طالع مستزارو زي ما صايو وقت هوج تفلت يعني لومي نا قوتها تكونتن نا إيران إسرائيل عينتيو مرحتي يا خطفية ينير زرا تكنولوجيا نيلي لازم حرقوا بالوام عبيت عدي دبلومات تأوجي بتأوج مسرتي مزين كابت غرايون نزل سمعوا تعيز بهذا اللون كنت تبدل ناس كنت تتصمم ناس نحنا وندينا بدلنا عن بهال تخصي خبر نبهال زلنا زرقت جنان بهال زلنا لازم عجب يلوم تلعلو أبوتات ناهي من في المرحلة المجلس أو ساميهم public diplomacy قالوا تون لازم تفعلي من قصاصات نيرايا خبز حلف السمو مالت من قصاص حزون الله ولا بأكل يمسو وقتناش مقلنا ثلاث نتاعيو بعطا مسودون يرخوا يوم يوم يحضرون يرخوا مس قالوا تودواتون مس حورة تسوون ثم ኢትዮጵያ ዝውክሉ ሽማግሌታት መጾ ተመዛበልቶን ረኺቦም ናይ ምክክር ኮሚሽኑን መጺኡ ብቐጥታ ምሳናውን ምስ ግዜያዊ ምሕዳሩን ምሳናውን ስለዚ ጽዑቕ ምንቅስቓስ እንታይ እዩ ውድብ እንታይ ዝገብር ዘሎ እዚ ምስ ትስምዕ ፕሪቶሪያ እውን ተኣሲርና ንክሪኦ ስለ ዘለና እየ ዘለሎ ዘለኹ እዚ ሓደ ያው እንታይ ኢና ተዘራሪብና እውን ይፍለጥ ኣሎ ብዙሕ በትን ዝወፃ ክህሊ هم ممسيت هذول كيا تنا بيت مخري زروا نيتولا مستريا نحنا نخوينات كم استرى لنا سلتهم بنية زمزو حدوقو كلنا مزين خوينات يرلينا نكلو وتم هنا هاي فلتوام نحنا خوينات يترى لنا حزبنا يملس يا حطونا هنا تم زالت لا علاونتنا تخاليهم زل خوينو لا علاونتنا على كل في الله زخرمت زينا لنا سعر نقولنا تنقصاص النازنات زياس تكبر يعني ونحنا كم عين صقمين هذلنا بتقراي وجن ذل على النجار يلين زولد ما طمنا هنا شما قلتات كأننا فلذي تيوم نحنا طمنا هنا ما تحقق حزام وصقم وهاتهم جلو بدلت مسخاتهم يوم فخرنا وانا اتغير مره او يزولت فخره لذي يستخاخل كولي أمتن كفايصل لذي نهايمات مرحتي رهيبنا هنا نهاجرش ما قلتات وين رهيبنا هنا كما باقي داون مسؤوم تحويسهم المسؤوم مالك أكل نايت ما قلة كوميشن بنايو علي مزيو ناي مهكر ذاتيلو كن مستناي سلامن وينات نتأثر وين الإعلام يوم أجندة مهكر بحال كله يقول إن إحنا كنا تقيم ስለዚህ ነው ሁሉ ስታና ሰላም ጉዳይ ተልዓይ ለያ ለዚህ ሓደ ተናና ተወግሰውን ጽቦዩ ማእኸሉ ኣብ ሰለስተ ነገራት ይነርቶም በአና ዝቆድ ኖሩ ምሳናውን ዝተዘራረሉ ሓደ በአና ኮይናት ኣይኮናን ክንውልዕ ተረልና ዝኒና احنا እንዳለ ዘለና ህዝብና ናቦቱ ክምለስ ዝከኣል ገወሩ ክንሪ سلام أو ألسينا نقبل زلنا بوليتيكا أو ألسي دبلوماسيا أو ألسي زي أنا نقبل زلنا بوجنا هنا تسيكون زي أستفدت أملنا حطوي كمل لسك بوا حطو ملاسي في فيدرال زي تحطونا كله لا يودب زي ترتر قام حدار ولا شراوي هذول ما راح يوم ولا ودبات راح يوم لازم أنتي السلام إحنا وذا سلام نعكيونا هنكتسلنا ندلي تايدا حزبنا قني ملس تخلي تنسى تمزا ولا حزب سدد قلنا بودي ملس ياك ملا الله لا لا ونتنا كبر لنا سالساي تسمع بريتوريا مع الوانا هو حتيو أي فلتكاني أي بلكاني الكام خدا يكالن تسمع بريتوريا لا الرامي نسي كدرادر ذات يدلي تسمع بريتوريا فلس دي أني تنسلست يا ونحنا وندلين ملك المحلافي
توم زموصون زينا حلفنا نحن تبدلنا إنا زلنا بتزقل بتفرالي من قد تقلزنا تبدلنا إنا زلنا مفتحي أي وهابنا نزلو حزخان أبز خالي تقلبيتو نقرات يخيد يزلو يتقرم لنا إنا إلنا حزبنا أول رأيو فلايتهم خلأي بيكاتهم من هيمات مراحة هم دحر زمصو رأي مهم حزبنا رأيو بسرو بعلون نزر الروا هذا ما له حزب سرقوا سون كما تاجرنا إنا إيل تاي بديلنا إنا إيل كوا هذا سمع بريتوري الله ስለዚህ ሽምግልና ስምዕ ፕሪቶሪያ ገዲፍካ ናብ ካሊእ መታው ኣይኮነን ናብታ ስምዕ ፕሪቶሪያ ንእትዎ ኢና ኢልና ትግራይ ብፍላይ ሕዚ ንሶም ናይ ኣምሓራ እውን ናይ ካሊእ እውን ናይ ኦሮሚያ እውን ክርኢና እዮም ኢሎም ንሱ ፅቡቅ ይረኣሉ ንሕና ግን ስምዕ ኣለና ትግራይ ምስ ፌደራል ስምዕ ኣለዎ ስምዕ ፕሪቶሪያ ስለዚ ናብ ሓድሽ ስምዕ ኢና ክንኣቱ ይንኽእል እምበር ክነዘራርበኩም ዝብል እውን ነይርዎም ንሕና ክዝርርብ በዚ መንገዲ ስምዕ ፕሪቶሪያ ከሎ تجمرت يا عشان ما قلت هنا اللوا خلقت الجورو زع سلام مسا ممكن زرارون خيلنا تجمع يبلنا نحزون سقعتكم نزرارون خيلنا صح ممكن نزرارون خيلنا مسا تسمع بريتوريا كان كتسمع حقوس برنزن قون قديفك نبخال يسمع بسرون أتين خير لذ تامت ساران الأيام هذه التأساسيرنا أنا نوصل عند الزلنا زلنا حسابون نجلس نأتمون نرد نصومون خالي خردو تسفان قبر خالي تم خالي تأوزلنا فيدرال المراح يكون دبلومات تسمع بريتراجن قدنيا سلز شغلنا زي حسكا نقدف كنا خالي بسرخوني هل سلزنا هي توصل نازل سكاتاتهم سلز العن نحن خلينا هنا نطلب كتصال ركبنا ونوقت مسرتي كن رهابي ولا نجنين ولا كن رهابينا ولا صح أنت مسيمون كن رهابينا كن كتصلوا لينا يلومنا لنا وصبوا ونوع الوسن قل كم زلوا قال لي هالي تكلا تقرأي بزملكت مالت مزرار بين إحنا ون كذا اللي تكلا تقرأي ما بحبش يزرب زلوا كن مستمت تأساسره مش حاول لما تأساسره قد إمنا زلوا ونتهات قلنا زي أصحينا إنا نكون رئيس لنا تكالات تقرأي بالجنوسايد تتابعينين كم تخلي حزب تقرأي سبنا تتابعي بالجنوسايد تكالاتنا وانت تتابعينين ودبنا ولا سراويتنا ولا كله طبعت تكالات مسرت المعثنا وانت تتابعين بيت مرت الناس عندنا تكالات كله تكالاتنا نايول قصنا يمنقستي تكالات تقرأي سكعنوا كم تهزبي كم بدرجة يدفع استوهاله تكراتنا وقطافة ثلاث تتابعيني قداي جنوسايد تمعرارين حزي كم تقرم تخال محواين ولا ذلا تنتكلاتون معرارين حاوين وبون كيف تسمى طلعات بس إحنا له تنحو واحد يا وناي بوليتيكا في الذي سمع بريفرا هري من هالوني فلتكن زبال من لا تأيكال تسمع بريتراوي فرصة زي خوينا أي فلتك كان ممكن بهاليك توهيلي كم ذلني أفلت أوجن إنه واحد أنا حزب تقرأي أفلت حزب تقرأي ساعة زهلو واحد يقتل له واحد لما سيمك يروحون له يروحون كله البروباغندا نبرنا ولي زارو نيران واحد ناولو يمثلوا الناس حفظ إذا قلنا يكون أنا زي حبيب نجري مالتي يكون توانت زنيك على سن مرأي مرحوحات ما قطاريون هزبي قاتل جورون هزب تراي أبي جنا رمرس أبوردي هم تنساتهم منزلوا هم قايم منزلوا أبي دنيا كرمكم تفلت أنتم 5 عامات أنا إن حسوا على حسكم زي تخرجوا ينزلنا يا نو تغير ليكم ساتهم كعبد قاوا على سجمركم من دو قاتل مرس أبوردون يريشوا كاو شو أكو يتقصروا عدمهم أيو أيرن ماليسو قال يا وانا حقنا قال قد أسلا زلوا إيتي حدش مزجوا زي سر كانت قد ياتون سلا زلوا لازم بوليتيكاوي حزب حزبي هذا له وهذا كانت كأخفر سواني صرح له مسراوي تقراون هوتنو يتجاوز عريا له زي بالسجنات راح يكون تقول جله
تقول أبزي أنا ونلو أو كل أو حوحات والمفرس ونلو تقعد أصار وندلي أيكنا كبتنا وندلي أو كل تهم ألاون أيكنا نبزع سمرة خير سراويتكم تفضلوا إيه سراويت توهيلو عطوا شفته أو عفار أدالينا يقولوا ما ممكن هو حتى ممكن قال يتفتم سراويتنا ممكن قال يتفتم إذا هذا أنت كلات زين تأمت ممكن قال يكونن ممكن تزاري نهزبت قراية كالي بعلو أنه بيت مرت أمت بهالله يلن كاوزن محداق يزقبر زلوا هاي مع تقراون يوعلو أكيدات هذا مريسيو بورد زي أم بقى واحد يوم أي قبلني تيا بزعيت فيدراليا تفقر كي تركب تجيرا زلا أنا يتمتقن أبتقرأ فأداونا زيها أبدي أني تا شجر مالتي لذي تنتكلاتنا ويكو قادرون ويكو تفوقن حزون يقص أصلوي أفتخالي هم زولكم نداد بمصاو سو كي مص قطصر تكلاتنا دما هم أكلنا جنوسايد يقصلوا لزولنا بستفلالي من قدم هاي تقرأي ملي خد قاطرة ما تنتكلات تفيقها أو حتى تفيقها سراويت بتينكا كم ينزل عامتاتون أبي قطرة هاي أكلنا يتمرقع تقرأينا مدفع بروجكت بسلامه من قدي بحقه من قدي بمحداره من قدي يخيد يزلو إذا انتكالات ما الكل تقرأيك على سلنا اللهم هذه واحدنا يوعى قد له رأنا له زوي وتكلات تقرأيس أو قصر تأمت في الذي مسرته نعت أو قال سي مسرة زلوي أبقى قصو مع نحو واحد بأربعون كهات لي قلنا هز بتقرأي حزقن مزراق له كاب تقرأي زجمر مزراق كاب تقرأي زجمر فقوجي اللون اللوبسي تن قالت كالاتنا اجزاء محدارون اللوغ كم بيرو فتح مالتي سرعات يتحس يزلو سرعات نتحس ياو لميدي يزلو ابزون الله ስለዚህ ابزون قال سيدلي ማለት ተምዝም ከተማ አካላት ይቃሉ ስለለው ናይ ተእምት ናይ ባዕሉ ቤት መረሎ ይቃለስ ይዘሎ በተዝመረጾ ቦርድ ገይሮን ይቃለስ ይዘሎ ዚእና ናይ ትግራይን ማንም ኢደ የእቱን እናበሉ ገና ህዝብ ትግራይ እውን ስለዝኾነ ኩሉ ቃሉ ሰለን ዝግብኦ ትካላት የን ማሕበር ልምዓት ትግራይ እውን ከምኡ ሶዘን ትካላት ናይ ትግራይ መሊእና ኢና ክንሪኦ ዘለና ፖለቲካዊ ተደማሚሩ ተዘሎ ናይ ትግራይ ሕማቕን ናይ ብልጽግና ደልየትን ተኣሳሲሩ ይፍጸም ዘሎ ስለዚ ኩሉ ቃልሲ የድሊ ሕጋዊ ቃልሲ ፖለቲካዊ ቃልሲ ምሕዳራዊ ቃልሲ ብዘተ ዝውድኡ ነገራት እውን ከምኡ ስለዚ ትግራይ ክንውድኦ ዝግባእ ነገራት ኣሎ ግድን ተናይ ሃገር ካልእ ምስቲ ናይ ትግራይ ጠቕላላ ጥፍኣትን መጥቃዕትን ዝኸይድ እዩ ግን ኣብ ትግራይ ግን ክንቆፃፀሮ ንኽእል ክነድሕኖ ንኽእል ክንውድእ ኣለና ተናይ ፌደራል ድማ ኣካል ናይ ጠቕላላ ናይ ምብርካኽን ናይ ምቁፅፃርን ስለ ዝኾነ ንሱ ፈሊና ኢና ክንሪኦ ስለዚ ኣብዚ ከቢድ ቃልሲ ክደሊ እዩ ካልእ ናይቲ ጉጅለ ብሄራዊ ውሕደት እዩ ኣነ ናይ ዝሓለፈ ብዙሕ ግዜ ተዘረበሉ እዩ ሕዚ ዝገብሮ ዘለይ ሕዚ ያው ብልጽግና ኮይኑ ዝገብሮ ዘለይ ኣብ ቀረባውን ህዝቡ ትግራይ ተልዓል ተባሂሉ ዓመፅ ሰራዊትን ክብተን ፍረስ ተስናዕ ዓፋርካን ተስናዕ ግዛዕኻ ከይድ ናይ ፌደራል ሰራዊቱን ከኣቱ ምፋት ደንጉኹም እናተባሃለ ይዘረበሉ እዩ ዘሎ ስለዚ ጉጅለ ብሄራዊ ውሕደት ይቕፅል እዩ ዘሎ ትግራይ ከጥፍእ ኣብዚኣ 2 ዓመት ሓሚሱና ከይዱ ድማ ምስ ብልጽግና ተለጢፉ ሕዚ ያው ኣብኡ ዘፍለጠ ኢልና የለና ኣብኣ ኮይኑ ከዓ ልዕሊ ብልጽግና ኮይኑ ኣብ ልዕሊ ትግራይ ወፊሩ እዩ ዘሎ ዝሓድሽ ኣይኮነና እዩ ንወዲ እውን ሓድሽ መብዛሕትኡ እውን ሓድሽ ኮነ ይኽእል ግን ከም ሓደ ዓቕሚ ኣንጻር ብሄራዊ ረብሓ ህዝቢ ትግራይ ይቕፅል እዩ ዘሎ ሃዲሙ ዝዓርፍ እንተኾነስ ደቃሲ ኢኑ ለይትን ቀትርን ትግራይ ከፍርስ ይሰርሕ እዩ ዘሎ እቶም ኣብኡ ዝኣቶም ነንባዕልቶም ይወዳደሩ ኣለዉ ዝበለፀ መን ከም ዘፍርስ
ንጎቶቶም ከርእዩ ዘይገብሮ ነገር የለን ውድድር እኔ ከምዚ ናይ ጉያ ውድድር ምን ቀደመ ምን በለጸ ተስፈኛታት ናይ ካልእ ስልጣን እዮም ኮይኖም ዘለዉ ስለዚ እቲ ጉድኣት ከቢድ እዩ ብዙሕ ሕያው ፀገማት እኔና በትን ግን ቃልሲ መፍትሒ ክኸል የለን ቃልሲ እዩ ተወዲብካ ቃላሲ እዩ እዚኦም ቀደሞም ጠሊሞም ናዮም ዝኸዱ ታዲያ ንክንፅበም ካብዚኦም ኣብዚኣ እናሃለና ክብትኑ ናዮም ፈቲኖም ኣብቲኣ ከይዶም ፍረሱ እንተበሉ ተብዚ ዝስግሙ ዝነበሩ ኣጀንዳ እዮም ዝቐፅሉ ዘለዉ ከይዶም ኣብ ውሽጢ ትግራይ ገብርዋ ነይሮም ሕዘብኣ ናይ ኢትዮጵያ ሰራዊት ይእትዎ ዝብልኮ ኣብ ቅድሜና እውን ተገይሩ ከየፍቲ ዝክሮ እቲ ናይ ጥሪ ኣኺቦ ይእትዎ ኣብ ቅድሜና ማለት ዝርርብ ንትግራይ ወኪሎም ከይዶም ሕዚ ምስ ብልፅግና ኮይኖም ይእትዎ እንተበሉ እንታይ ሓድሽ ነገር ኣሎ ኣብዚ ካ ዝበልዎ ዘየመሓይሹ ጠላማት ከዳዓት ምዃኖም እዩ ዘርኢ ህዝቢ ትግራይስ ከምቶም ብጀኖሳይድ ከጥፉና ዝበሉ እዚኦም እውን ካሊእ ጀኖሳይድ ክውላዕ እቶ እኮ እዩ ዝበሃል ዘሎ ሰራዊት ሞ ድማ ዝገደደ እናበለ ጠቅላይ ሚኒስትር ናይቲ ዓዲ ካብቲ ዝሓለፈስ ዝገደደ ይኸውን ዝኸፍአ ይኸውን እናበለ ደድሕሪኡ ኮይኖም ዝዛረቡ ዘለዉ እሞ ዝገደደ ጀኖሳይድ ክውላዕ ጀኖሳይድ ኣብ ልዕሊ ትግራይ ኣውጆም እዮም ካብቶም ጀኖሳይድ ድራስ ብምንታይ ንፈልዮም እዚኦም ዘሕቶም እዮም ዝገብሮ ዘለዉ ማለት ክንደይ ከዳዓት ንፈልጥ ኢና ገሊኡ ከዲዑ የፅቅጥ ኣብ ገለ እዋን ድማ ቀልቀል ይብል እዚኦም ግን ለይትን ቀትርን ልዕሊ እቲ ጀኖሳይድ ዝፈፀመልና እውን ማለት እዩ ምጥፋእ ትግራይ ንምጥፋእ ድቃስሱን ኣብዚኣ ከመኣ ገይሮም ኣይሰርሑን ፈልጦም ኢና ኣብዚኣ ኣብ ትግራይ ኮይኖም ኣብኣ ከይዶም ግን ለይትን ቀትርን ንምጥፋእ በር ኣብዚኣ እውን ትረብሕ ስራሕ ኣይሰርሑን ውፅኢት ኣልቦ ኢና ኢለዮም ዝገደደ ግን ኣብኡ ይስራሕ ኣሎ እዚኦም ምሩፃት ናብ 21 ክፍለ ዘመን ከዳዓት ከምዚ ኢልካ ብህልኽ ሞነት ትግራይ ሞነት ጀኖሳይድ ትፈፀመሉ ሞን ሰው ድማ ኣካል ናይቲ መኸተ ዝነበሩ ሰው ድኹም ዲሉ ገላበጥ ትዕፃፍ ክህሉ ይኽእል እዩ እዚ ግን ወይኒ ኩሉ ታሪክካ ጉሕፍ ኣቢልካ ደርቢኻ ሓድሽ ሰብ ክትከውን ትሕቲ ሰብ እውን እዮም ስለዚ ካብኡ ዘሎ በለካላዓካ ቀፃልነት እዩ ግን ይሕዝነካ ማለት እዩ እንተዘይኸዱ ንመረፅ ነርና ይኹን ኣሊልና ኮይና መዓት ግዜ ትፊእና ዓንተ ዘለገለፅኮ ገሊኡ እቲ ውሽጣዊ ቃልሲ ኣዘሓሒልካ እውን ሓቢርና ደረኹም ንኸድ ተባሂሉ መጨረሻ ዘይኸውን ነገር እዩ ዘይኸውን ነገር ኢና ለፊዕና ዘይኸውን ነገር እውን እዩ ኩሉ ግዜ ጠፊኡ ከሲርና ማለት እዩ ከይዶም ከዓ ዝገደደ እምበር ኣብዚኣ ትፍለጥ ነይራ ብልፅግና እናተለኣኹ ይሰርሑም ነበሩ ተንገለ ዝገብርዎን ነበሩ ኣብኣ ይደግምዎን ኣሎ ለዛ ኣነተን ዝበሃላ ዘሎ ሓድሽቲ ኣይኮነ ኣብዚኣ ዝጀመሩን እዮም ሰራዊት እቶ ኣብዚኣ ነይራ ደንጉ ካ እዮም ዝብሎ ዘሎ ሕዚ ግን ቀልጥፍ ኪድ እቶ እንታይ ኩሉ ትዕግስቲ እዮም ዝብሎ ዘሎ ጨርሶም ትግራይ ብምጥፋኣ ስልጣን ዝምነዩ ንባዕሎም ክሓልፈሎም ዝሓሱ ሰባት ምዃኖም ኢና ንሪኢ ዘለና ካብ ተለዓል ኣብዚኣ ትግበር ነይራ ሰንበት መንእሰይ ተለዓል ኣብኣ ከዓ ተለዓል ሓድሽ ኣይኮነ ተለዓል መንእሰይ ለውጢ ክተምፅኢኻ እናተባሃለ ይስራሕ ነይሩ እቲ ናይ ውድብ ኣብዚ ተባሃሎ ተጀሚሩ እዚ ክፈርስ ክብተን ስለዚ ሓይሊ እዚ ህወሓት ከጥፍእ ምስ ሰራዊት ክብትን ምስ ብልፅግና ተኣሳሲሩ ለይትን ቀትሪን ይሰርሕ ዘሎ ሓይሊ ማለት ነው ክንቃለሱ እዩ ዘለና ካልእ ይኾነ ካብዚ ንፅበዮ ነገር እውን ቃልሲ ብቃልሲ ኢና ክንፈትሖ ንኽእል ደላይ ሰላም እየ እንዲ ዝብል ነይሩ ሰላም ኢና ንደሊ ካልኦት ኩናት እዮም ዝደልዩ ሕዚማ ፈጢጦ ወፂኡ ዕጡቕ ሽፍታ እውን ነዳልዩ መከላከያ እውን እቶ ትግራይ ዘጨፍጨፍካ ይብል እታ ሰላም ኢና ንደሊ ዳዊት ኣትያ ተልዓል እውን እኒሀ ሓውን ሓሰርን ክንቃፃፀሎ በዓልትና ማለት እዩ
سلطان كن حزينا سلطان بما بمرز أنت هونس بقولبت حق من قصة تحس حق من قصة حيل بدمر صار بهرا وراح حزب تقرأي كم صار بهرا وراح حزب تقرأي ون كن قال سو ذلنا لذي حد شيء كنا مع الزربات هاتي ذلوا تيرا وعلوي نزوافروا تيرا كلهم تاجر كهو يخبال تاي سريحة ما جنز كهو تاي سريحة سلطان كبكا أصالون تصفى لذي حشكرنا بزي درجة زورده إذا بعلو سمع بريتوريا زفرس يم تقول ذلوا عادك تسمع بريتوريا نحنا هنا بعلوان أقوم زينا يقول زفرس راح يتصرف ذلوا طبعا لا سمع بنت بريتوريا زفرس كيد سراوي تأتيها بتنو هذا ما ربشنا نتفعله تحطونا حزب تقرأي لا لو نتنا كبري ناس حزب تقرأي حوياتي أقرمت كالي زي أمك ربشة لازم تفللي قدمون جلسي نيرو أو لا لو نتنا فلا لا نيرو ناي قدمو بسراوي تون قامو سراوي نفرس يمدل نيرو تقرأيس بزي ما قال حال جانا كي مع رارين تولو DDR نتولى كخبتن لما كلا كأخو واحد يقولون يرون حزب كامل اليوم كيدا ملو قدموا جنوسايد فصم زلقوا قيام حزب كا بعلم نفط جنوسايد أتيم ملو نقال جنوسايدون من العالم خوينا ملو لو من زيت على مزي نصب يخلي يلن بوليتيكاو ألسنا نتأنا خيري سلامة بوليتيكاو ألسنا بس إرتراز ملكت أساسره مالت مش كله سلامين عندلي تقول أو ترجع ما تجلي سيا حزب سلامين عندلي بوجن إيرتراون سلام زدلي مخانم بقلي قالون قالي سمهم أنا تانا قدامي نقول نسكين أت مبارية حنت سلام نتل نقول نسكين أت تدوباتنا نهي سلام يكون وسنا وسن تقصي زي لولو بالسلام في الله يتوزر الحزبات أنا حزب ركبات هو لنا من فضل سؤال لازم يسأسيكون سلامنا ندل سؤال كذا كوني ولا تتمزاولت دوب بمنيات خوينات تمزاول زنبر حزبي نبوتكم لا سيتغير نبوتو تمليسي توسنا بوتات الله نسترفا قلت مليسو فيدرال منغستي كسرحو زنور امبيز بلنا حزبنا اندي يملس ኤርትራን ደውጽ አያም ኣብ መሬት ትግራይ ዘሎ ግቡ ኻናት ከሐምታና የም ሐራና ይገለን ወለና ናይ ባዕሉ ልኦክልሱ ባዕሉ ዘምጾይ ባዕሉ ይውጾ በቦታቸው ናቸው ያሉት እና ታህል ይዝምለስ ነው አመሬት ነው ከምዜ ኮን ኮን እحنا ኮን ህዝብና ኮን አይ በአልጀርስ የተወሰነው ነው አልጀርሱን ኮ ብዘተ ይዝግበር بقولت كاي تحزن كانوا الجرس راح يكون كون لعلي ريبورتنا جبرنا ام ابيبنا نبحثنا هذا ركب تجمير والعلي له تجمير ربنا جيتاچو تزرغا ولا يكون بحزب خا فلطي ود ابو حاو سويتي امتات متسار زلوي ترهون تلكم رهو زلوي ترهو زني صتا صقم كيفطر متعرى يدلم مالتي صوتنا حزبي فيدرال زتحسمو كغورو زنورو امبي سلازبله استغبري توسن ነገር ولا يفتح حزب تخون كم زلكم لوزن بزح حساب نبوت اتي حريسي عامي توسن نيرا لوزن ግን بزح اتي ناوتنا حرشا ቦታታት ሒዞም ዝኖሩ توسن አጥራይን ዘለዋን ولا ንሳተሙን ኤርትራዊ ተመዛበለውን በተኩስ ምክንያት በተቃመጣ ናይ ሰራዊት ተገዲፉ ዝነበረ ቦታታት አቲሰ ጥዕንወት ከም ዘሎ ኮይኑ አማሕርሶ አቲና ፍኻአቶ ዝኽእል ስለታ ሰላምና እንደልሶ ኢላ ሰይኮነትን ብዘረባ እንተኮን በተግባሩን ህዝብ አቲ ወይ ህዝብን ዝለቃ ቦታውን ዋሉ ቀውልና ንኾን ሓርስ ኣብ ዝኾንኩም ዳ መገዳን ሓርስ ፈንጂውን ይህሎ ገለውን ይህሎ ኣብ ታሕት ኮይ فيدرال منكس يقوله فيدرال منكس ما قرلي تراهيكم اللهم بقى مساك نايخد قطمنيه أو لا لهم بقى خوينات تولع
نازلوا نغيروا زلنا زي سلام أو يبقى مش كله إنا لنا زلنا نايز حلفة بسرعة الرأينا لنا جنوسايد فتيملنا أيو أبزحتو أكا أبزحتو بوتا كل حتى حاتتي إذا قداف سرز خونه يخل ما نم سر زي يخل أهنا أوامكم إيه جنوسايد فتيملنا أيو في حتى كلها حزن صباحنا نزلنا حزن سلام يدلينا إذا آيات كبر زلا قال لي شرحي بالله قال لي بالله مالتي للتازمدنا بات تركبات بالله مالتي ما أخلاق بهرا وروح حزب تقرأ حنت سلامية قال لي حليف قالتها هو نقرين سلامنا بخل 300 ساعة ديجري ما أين خبر من دقيق تحاسيرنا ما كنا ننبر خفت قبو برت حتى اللي مكفت ذكاء لنا كله نسعرينا مسم حرام ممكن ننقص لنا قال لنا مش كله بسلام نرحب لنا سلام كفتر مالتي قدر رجع منك فلا لي خالي مش كله عسوان كبان تدلى لازم نورتون كيت دقامي باللانيا تبيرها وراح حنا قبر نقرات مش يقبر زلو هل يكون ناي تقراي مسألة كرام الرهاب نخوينات مولعي بسرخونه يهالي تاب آزني هركبنا تحالتي حتى العال بكل ولا بدبلوماتي مسألناي وانتم سب سلامين عند اللي نحنا ترى هيوم شفنا جنوسايد فصمنا ساده احنا قن سلام بقى توصين دلو كاين نزل خلي قداي ما بسرعتي يرى خلي شرحي بالله خلي تنكري بالله عفار مس ناي إثيوبيا مس عفار ناي جبوت تتراهيو ወይ መስና ኤርትራ ጅቡቲ ተራሃዩ ኩናት ምን ላይ ማለት እዩ ተፈላልየፍት ጎራብ ትፈልጥዎ ርክባት ኣሎ በብኸባቢ ትረፊያ ሓደሽሕ ማዕ ታሪክ ዘሎ ህዝብስ ቤተሰብነት ዝተኣሳሰረስ ተኻሊኡ እንዳርጋኹም እዩ ግን ምትእሳር ዘሎ ኩናት ግን ይበሃል ቤንሻንጉል ራኸቢ ምስ ሱዳን ጋምቤላ ምስ ደቡብ ሱዳን ኣሎ ሶማሌ ኣሎ ምስ ሶማሊያ ራኸቢ ዓፋሩን ከም ዘልኮ ምክንያት ናይ እንታኣሽ ምኮነ ይኽእል ናይ ጦርነት ኣብ ትግራይ ትመጥተላ ግን ጦርነት እየተባሂል እሱ ጌጋ እዩ ትዋና ታስምዕ ፕሪቶሪያ ክትፈፀሚና እንደሊ ኢና ኢልና ታስምዕ ፕሪቶሪያ ንዘይ ምፍፃም ዝመፁ ዘለዉ ካልኦት ኣጀንዳታት እዮም ኣየዋፅን መሰረቱ እቶም ኣገደስቲ ኣጀንዳታት ዝረኣናዮም መብርሂ ክበሎም ዝደረኹ እዚ እዩ ስለዚ ቀፃሊ ምንቅስቃስና እውን ህሉ ኩነታትና ፈሊጥና ንስራሕ ኢና ኢልና ህሉ ኩነታትና ሕዚ እውን ኣብ ሓደጋ ህልውና ኢና ዘለና ሓደሽቲ ምልክታት እውን ኣለዋ ዝረአያ ዘለዋ እቲ ናይ ህልውና ሓደጋ ይቐፅል እዩ ዘሎ ይገድድ እውን እዩ ዘሎ በቲ ዝበልናዮ ንትስምዕ ፕሪቶሪያ ምፍፃም እንተይኮነስ ምጥሓስ እውን ይረአ ኣሎ እዩ ውሽጣዊ ተቃላዕነትና እውን ወሲኹ እዩ ማሕበራዊ ኢኮኖሚና ኩነታትና እውን ከቢድ እዩ እቲ ናይ ግዝያዊ ናይ ምምሕዳር ስራሕትና እውን ገና እዩ ሕዚ እዩ ዝበልናዮ ምትዕራይ እምበር ናይ ሰናይ ምሕዳር ናይ ካልኦት ናይ መሬት ንበሎ ናይ ብዙሕ ናይ ተጠቃምነት ናይ ስድራ ስዋኣት ናይ ኣካል ጉድኣት ናይ ህሉ ናይ ካሊእ ህዝቢ ናይ መንእሰይ ገና እዩ ብዙሕ እዩ ዘሎ ናይ ደቂ ኣንስትዮ ብዙሕ ሽግራት እዩ ዘለና ኣብ ፍትሒ ዘሎ ፀገማት እውን ከምኡ ብዝተፈላለዩ መንገዲ ዝግለፁ ኣብ ግዕዝየና ፀጥታና እውን መሊኡ ኣይተኸበረን ሰላምና መሊእና ኣይኽበርና ናይ ውሽጥና እውን ለዚ ሕዚ እውን ተስፋ እውን ኣለና ስግኣት እውን ኣለና ተስፋ ያው ተወሰነ ለውጥታት ኣለዋ እታ ግዝያዊ ምሕዳር እናተማዕራርያ ኣላ ዝምድናታት እናተመሓየሸ ይኸድ ኣሎ ናብ ንበሩ ናይ ምምላስ እኒሄ ብካሊእ ግን ምስ ፌደራል ዘለና ጠቕላላ ኩነታት ተላእላውነትና እውን ዘይተኸበረ ምዃኑ ህዝብና ሕዚ እውን ኣብ ሕማምን ጥሜትን ሞትን ሕዚ ከዓ ድርቂ እውን ተወሲኹ ኣብ ገሊኡ ከባቢታት ይኸብድ እዩ ዘሎ ለዚ ምትሕጋዝ ይደሊ እዩ ልዕሊ ኩሉ በዓልትና በርቲ ዝልመን ንልምነላ ዝግበር ዝርብ እውን ይግበር ኣሎ ልዕሊ ኩሉ ግን ዓርስኻ ምኽኣል እያ ኣብ ኩላ ታን ንኽእላስ ንግበር ዋላ ኣብ ክሊ ፀገም ኮይንና እውን ክንተሓጋገዝ ሓድነትና ክንምፆ ኣለና ዝበልናዮ ውድብ ባዕሉ ጀሚሩ ኣሎ ምስ ውድባት እውን ካልኦት እውን ማለት እዩ ስለዚ ሓድነት ናይ ትግራይ ክነምፅእ ክንሰርሕ እታ ናይ ሕዚ ክረምቲ ድማ ያው ናይ ህልውና እውን ስለ ዝኾነት በዓላ
حرستينا تبل نفتو سنة وسنة هنا قال إذا أتوا أتيلو كالنا مالتي كنا فري كالنا حنحجز أو قال إن ملكات ما يدركون سلزلو كبيت خنا ثاتي مزلت أنا كرمت صراحة مليئة كدنفع كن رغم خالص أطوت تزلع عليه كأو خاندتنا يمسنا صراحتهم قلت فينا أنا أطو حاجز هونا يسأل كم زجورنا قال زبال نريء لنا هنا ذكاء كجبر اللوجن كي كهير كبع الخيا بعد الخيا السن صرح لنا تناي سنة يوم حدار لنا قد يعني تون كنا روار ولو لعلو كله كن لا على ونثني حزوك وصر حد نساء أبز خونا جزيل قلت إفهم كتكبر حلفت يا حلفوا أي أخرمت زي أنو لنا حزو ونقل بدن كنا أتوا كن روار لنا تحقاقيزنا يو ودبنا يو على الأمتات أكيبو مسكالات تحقاقيزو سرحلو أبوش تقول متعرّي في حدناتهم ساستم زغلوا الخناتات كحدثون نوعلو تحدثون خالي نهزب تقرأي مكاقل كده زغلوا الخناتات كفتر تحقاقيزنا كنوفر لنا زولي تتعلى الله ملكي للألم وكرين جيغان سواتنا تقرأي تسعر يعني لين عصر تبعت حياة